ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ እምበኣርከስ ሎማዓንቲ ኣብ ክፉት መድረኽ ኦፕን ማይክ ሓውና መኣዘ ሳህለ፣ ኣባል ብሩህ መጻኢ ብራይት ፊውቸር ካብ ከተማ ጊሰን ጀርመን እዩ ምሳና ዘሎ። መኣዘ ሓወይ፣ ሎማዓንቲ ዕድመ ኣኽቢርካ ኣብዚ ድምፂ ሬድዮ ኤረና ክፉት መድረኽ ክትቀርብ ዝበቓዕካ ብጣዕሚ እየ ዝሕጎስ። ዌልካም። ዮኒ፣ ሰላም ንዓኻ። ተጣፊእና ነርና። ብዙሕ ሓድሽ ነገራት ካብ መንጎ ስለ ዝመፀስ፣ እቲ እስኻ ትፅሕፎን ትብሎን ከዓ ስለ ዝከታተሎ፣ ናይ ስለያ ስለ ዝኾንኩ ኩሉ እየ ዝርኢ። እዋ፣ እዋ፣ እሞ መሓይሽልን ሎም ዳ እዚኦም ግጥምን ኣለዉ ኢለ ገዲፈዮ እንደ መፅሓፍ ኢለ ዳ እምበኣር ረኽበን ኢኻ ድርካበን። አ? እንታይ ድያ እታ ፅብቕቲ ናትካ? ብዙሓት ኣለዉ ዝፈልጦም ዝቐርቦም፣ ምሳኻ መፂኦም ዘዕልልዎን፣ ኣብ ኦፊሻል ወፂኦም ዝዛረቦም በበይኑ። ንስኻ ግን እታ ትመስለካ ኩሉ ሻብ ኢኻ ትትኩሳ። ንደግፎ ይንደግፎ ሲ እታ ትመስለካ ፅቡቅ ጌርካ ስለ ተቃልሓ ብኣ የድንቐካ እየ። ሶ ክልተ በብዓይነቱ ሰብ ኣይኮንካን ክብለካ ኢለ ከም ፖዚቲቭ ረኣዮ። መኣዘ ሓወይ፣ ቀንዲ እቲ ምኽንያት፣ መደወልየ ኢሎም መዓንቲ ኸኣ እስከ በዚ ዘሎ እዋናዊ ኩነታት፣ ዘለካ ርእይቶ፣ ስፔሻሊ እታ ዓባይ ቶፒክ ዘላ፣ እታ ጽምዶ ትብል ቃል እንድያ፣ ኣብዚ ዘለካ ስምዒታት ንምፍላጥ ኢለ እየ ደዊለ፣ መኣዘ ሓወይ። ታንክ ዩ ዮኒ፣ ክብረት ይሃበለይ። ጽቡቅ ኣለኻ። ኣነ ከማን ካብ ጽኢልካ ዝተቆራረጸ ጽሕፈታት መጽሓፍ ገለስ፣ ኣረ ከምሽ ካብ፣ ያ፣ ጉልባብካ እንድሕር ቀሊዕኻ ሲ፣ እወ። ኣብ ብስል ዝበለ መልእኽቲ ከተሕልፍ ይሓይሽ ዝብል ድሌት ነይርኒ። ግን፣ ኣለካ ምሽ፣ ብዙሕ፣ እንታይ ይባልካ ኣይገብረልካን እዩ፣ እቲ ብስል ዝበለ መልእኽቲ ከተሕልፍ ትደሊ እሞ፣ ግን ካብኡ ናብኡ እቲ መጽሓፍ ኢንጆይ ይገብረልካ። ከም ሓቂ ተመጺኻ ግን እቲ መደብ ሰሪዕኻ ብስነ ስርዓት ከተሕልፍ ከለኻ ይሓይሽ ነይሩ። እወ። ስለዚ ከዓ የቐንየለይ። ከምኡ ንዓይ እውን ከምኡ ክሓይሽ እዩ። ሓፈሻዊ ኣብቲ ናይ ጽምዶ እውን ምሽ ኣሎ፣ እዋናዊ ኩነታት እንድሕር ኣሎ ሲ፣ እወ። ወስ ምባል ኣይንገድፍን። እወ። ምስ ከምኡ እውን ብዛዕባ ድኾነ ርእይቶ ኣቐሚጠ ነረ፣ ጽቡቅ ኣለኻ ኣብ ግዚኡ። ያ፣ ጽምዶ እንታይ መሲልካ፣ ኣነ ክልተ ነገር እየ ካብኡ ኣድቫንቴጅ ኣሎ ኢለ ኣሚነ ኣይጸላእክዎን። ንምንታይ? እወ። እቲ ሓደ ኣድቫንቴጅ እቲ ምሻሎ ኦረዲ እቲ ናይ ፍርሒ ድዩ፣ እቲ ጽምዶ እኮ ናይ ፍርሒ ጽምዶ እዩ እምበር ናይ ራእይ ጽምዶ ኣይኮነን፣ ሓቂ ንምዝራብ እንተኮይኑ ማለት እዩ። ክሳብ ሕጂ ናይ ፍርሒ ጽምዶ እዩ ዘሎ፣ ናይ ራእይ ናይ ዕቤት ጽምዶ ኣይኮነን። ግን እወ። ዋላ ናብ ራእይ ክትሓልፍ እንተኮይንካ ግን ነቲ ዘፍርሓካ ዘሎ ነገር እወ። ንዕኡ ቅድም ክትስዕሮ ኣለካ። ክትህሉ ኣለካ። ከመይ ማለት እያ እዛ ናይ ፍርሒ? ኣይተረዳእትኒ። እታ ናይ ፍርሒ ኣብይ ኣሕመድ ዝበሃል ቆልዓ ኣብ ደይ ሞይኡ ናብ ዘይተውህቡ እንዳኣተወ ሰብኣይ ሓደ ዓሸ ለብቲ ኢትዮጵያ ትፈልጥ ኢኻ። ኣነ ብጣዕሚ እቲ ሰብኣይ ማለትሲ ኩሉ ሰብ እታ ሞያ ዝበልኩኻሲ ኩሉ ሰብ ብሞያ ኣይኮነን ናብ ፖለቲካ ዝኣቱ ኖ። እወ። ዕድል ተጌርካ ብሞያ ትኣቱ ትኽእል ኢኻ፣ ዕድል ተዘይጌርካ ድማ ብተውህቦ እውን ክትኣቱ ትኽእል ኢኻ ናብቲ ፖለቲካ ማለት እዩ። ማለት እዚኦም ኩሎም ወለድና ደቆም ደፋንዉ፣ ደቆም ደመርዕዉ፣ ስድርኦም ድቐብሩ ገለ እወ። መዓት ስነ ስርዓት ዘሎ ብዓድና ተማሂሮም ኣይኮነን፣ ግን ምሻሎ ብዝተወሰነ ተመክሮ ብዓብዩ ድማ ለባማት ዓዲ ኮይኖም እዮም ዓዲ ዘመሓድሩን ዓዲ ድሽምግሉን ነይሮም። እወ። ሕጂ ብኸምዚ እየ ነዚ እየ ኣነ ተውህቦ ድብለካ ዘለኹ። ተተማሂርካ ምስ ዘበናውነት ምስ ምምፃእ ድማ ብሞያኻ ናብ ፖለቲካን ናብ መንግስትን ክትመፅእ ትኽእል ኢኻ። ኣብይ ኣሕመድ ግን ኣይ ካብ ሞያ ኣይ ካብ ልቦና ስቕ ኢሉ ብገለ ተጀሊቡ ዝመፀ ሰብኣይ ከም ዝረኣኻዮ። ሕጂ ንምንታይ ከምኡ ኢለካ መሲልካ? ኣብዛ ግዜ እዚኣ ኣብ ፖለቲካ ኣብ ዜና ስኻ ትፍልጥ፣ መባእታዊ ነገር ኣሎ። ኣብ ሓደ እዋን ክልተ ጸላእቲ ክትገብር የብልካን ዝብል። ኣብይ ኣሕመድ ንቆልዓ ስለ ዝኾነ ንክልቲኦም እዩ ትንዕ ትንዕ ዝብሎም፣ ነተን ሻዕብያን ነቶም ወያነ። እወ። ስለዚ እዞም ሰባት እዚኦም እንታይ ይግበሩ? ዋላ ከይፈተው ግድን እዮም ክቀራረቡ ማለት እዩ። ባዕሉ እዩ ዓሪቕዎም ኖ። ማለት ሲ ብድሌት ናቱ እኳ ዘይኮነስ ባይ ዲፎልት ግን ዕረቕ ወይ ከዓ ክቀራረቡ ገይርዎም ኢለ ይሓስብ ማለት እዩ። ዋላ እኳ ኦፊሻል ተዘይረኣና ተዘይሰማዕና ግን ንሪኦ ግን ኣለና። ዋላ ኣነ ከይረኣኹ ከለኹ ጽምዶ ዝበሃል ከይረኣኹ ከለኹ እየ ከምኡ ኢለ። እወ። ብዛ ትገብራ ዘለ ትንዕ ትንዕ ክዕረቕ እዮም እዞም ሰባት ኢለስ በቃ ፓብሊክ ተዛረብክዎ ኣብ ናይ ርትዕ ሜዳ ናይ ፌቨን ኣሎ ማለት እዩ። ድሕሪኡ ከዓ ከምታ ዝበልናዮም ከዓ ድኾነ ሲግናል ርኢና ማለት እዩ። በዞም ክልተ ኣክቲቪስቲ ፅምዶ ድብል እውን ብወግዒ ገይርዎ። እቲ ናይ ኣወል ስዒድ፣ ኣወል ስዒድ ከዓ ትፈልጦ ኢኻ፣ ዋላ ሓንቲ ሻምብቆ እዩ፣ ናይ ኢሳያስ ሻምብቆ እዩ እምበር ዋላ ሓንቲ ናቱ ኣይኮነን። ስለዚ እዚ ሕጂ ፍርሒ እዩ ናይ ኣብይ ኣሕመድ ትንዕ ስለ ዝበሎም፣ እዚ ድመፅእ ዘሎ ትንዕታ ፅባሕ ከመይ ንፀባፀብ ብዘየገድስ፣ ሕጂ ግን ንቀራረብ ክብሉስ ናይ ግድን እዩ። እዚ ድማ ንዓና ከም ኤርትራውያን ይኹን ከም ተጋሩ ናይ ትግራይ ይኹን ከም ኤርትራውያን ናይ ኤርትራ ሲ እንታይ የርብሕ እንተኢልካኒ፣ ኣነ በቲ ነቲ ዕሽነት ናይ ኣብይ ኣሕመድ ንህዝብና ግዳይ ንኸይገብሮ እንድሕር ተዳልዮም ብምድላዎም ጥራይ ኩናት ከትርፉ ይኽእሉ እዮም። ተዘይተዳልዮም ግን ኩናት ናብ ኤርትራ ክመፅእ ናይ ግድን እዩ። ኩናት ናብ ትግራይ ክመፅእ ናይ ግድን እዩ። ስለዚ ብምድላዎምስ ህዝብና ካብ ዘየድሊ ኩናት ክድሕን ይኽእል እዩ ኢለ ይሓስብ ማለት እዩ። ብኸምኡ እየ ኣነ ፈትየያ። እወ፣ ሕጂ መኣዛ ሓወይ ከምዛ ትርድኣኒ ዘላ ሲ፣ እዚ ርክብ ናይ ክልቲኦም ፅምዶ ተባሂሉ ተሰምዩ ዘሎ ኣንጻሩ ከም ዘይምዃንካ ከም ትድግፎ ተረዲኡኒ ዘሎ። At the same time ከም ዝተብርሃለይ ዘለኻ ከዓ ንጥቕሚ ከም ምዃኑ ኢኻ ትገልጸለይ ዘለኻ። So ከምዚ ኣነ ንዓኻ ዝፈልጠካ ሲ፣ ከምዚ ኣነ ንዓኻ ዝፈልጠካ ካብ ትዕዝብተይ ዝዛረብ ዘለኹ፣ ተተጋጊ ክትእርመኒ ትኽእል ኢኻ። ፍሉይ ፍቕሪ ናብ ህዝቢ ትግራይ ኣለካ፣ ሓቀይ? ፍቕሪ ኣለኒ፣ ግን ፍቕሪ ኣይኮነን ዘለኒ። ሕውነት፣ ርትዓውነት እዩ ዘለኒ። ፍቕሪ ኣይኮነን፣ ሓቂ ምዝራብ። ፖለቲካ ኮንካ ብዛዕባ ፍቕሪ ኣይኮነን። ርትዓውነት እዩ ንዓይ ዘለኒ። ርትዓውነት? እዎ። ኦኬ፣ ማሲ ብዙሕ ግዜ ናይ ሓልዮ ድዩ ገለ ክትዛረብ እየ ስለ ዝሰምዓካ እየ፣ ብኻልእ ኣይኮንኩን። እዎ፣ ርትዓውነት እዩ ማለት እንታይ መሲልካ? ኣነ ከም ናተይ ቀንዲ ዝጥንቀቕ ከማን ንሱ እዩ። ንሓደ ሰብ ወይ ንሓደ ህዝቢ ስለ ዝፈተኽዎ ጥራይ ደይከውን ምስክርነት ከይህብ ወይ ስለ ዝጸላእኽዎ ጥራይ ደይከውን ምስክርነት ክህብ ኣይደልን። እንታይ ደኣ እቲ ርትዓውነት ዝበልኩኻ ከምኡ እየ። ንኣብነት ዝክር ተኾይንካ ኣነ ከም ትሪኦ እውን ኣብቲ ሶሻል ሜድያ ብዙሕ ነጥፍ ስለ ዝነበርኩ፣ ሓቂ ሓሽ ዘርጋ እናገደፍኩ ከይደ እምበር፣ በቃ መዓልታዊ እዩ ኣብኡ እንታይ ይበሃል ዝኸውን ነይሩ ኣብ ዝሓለፈ 4 ዓመት 5 ዓመት ማለት እዩ፣ ካብቲ ግዜ ኩናት ጀሚረ። ሽዑ እቲ ርትዓውነት ክብለካ ሕጂ ኩሉ ሰብ እንታይ ይብል ነይሩ? ጸላኢ ናይ ወያነ ኮይኑ ብዙሕ የዳኽር ነይሮም ማለት እዩ። ኣነ ግን ካብቶም መብዛሕትኦም እቶም ሽዑ ምሳይ ዝነበሩ ከማን ሕጂ የለውን። ኣንጻር ናይቲ ትማሊ ዝነበሩ እንታይ ይበሃል እዮም ኮይኖም ዘለዉ። እንታይ ኣነ ሽዑ ንምንታይ እየ ትግራይ ትስዕር ድብል ነይረ መሲልካ? ርትዓውነት እዩ ከምኡ ዘብለኒ ነይሩ። እንታይ እያ እታ ርትዓውነት መሲልካ? እንድሕር ደኣ ወያነ ጠፊኦም ኣብቲ ከባቢ ናይ ሕንፍሽፍሽ ስርዓት እዩ ዝመፅእ። ማለት ኢትዮጵያስ ብመስመር ናይ ኣስመራ እያ ክትመሓደር። ምሕደራ ናይ ኣስመራ ድማ ርኢናያ ኢና፣ ወይ ከዓ ምሕደራ ናይ ኤርትራ ከዓ እታ ንፈልጣ ኤርትራ እታ ኣነ ንስኻን ሃዲምናላ ዝመፀና ማለት እዩ። ስለዚ እዚኣ ንኸይትኸውን ኣብቲ ከባቢ ሓደ ፖለቲካዊ ስርዓት ክህሉ ኣለዎ። ኢሳያስ ክትፈልጥ ኢኻ፣ ኣነ ከም ኣባል ብርሃ መፃእ እውን ይኹን ከም ውልቀይ እውን ማለት ኣብ ብርሃ መፃእ ስለ ዝበልዎ ጥራይ ዘይኮነስ ባዕለይ ብዝፈልጦ ሻዕብያ ተራ ዝተኣከቡ እኩብ፣ እኩብ እንታይ ከምዚ እኩብ ባዶ ዝበሃል ቃል ንመሃር ነርና ዝክር ዲኻ? እሱ ኢሎም ባዶ እኩብ እዮም እምበር ማለት ናይ ሰባት እኩባት ኮይኖም ግን ዝኾነ ፖለቲካዊ ሳብስታንስ ደይብሎም ስቕ ኢሎም ዝተኣከቡ ሰባት ጥራይ ክትኩሱ ዝኽእሉ ከምዚ ናይ ኣወል ስዒድ ረኣኻዮ ኣንጻር ትማሊ ዝተዛረበሎም መዓልቲ ግምጥል ድብል ወላ ሓንቲ ኣወል ስዒድ ዝዛረብ ሻምብቆ እዩ፣ ሰብ ኣይኮነን። ንዓይ በቃ ሓወር ኣለዎ፣ መልሓስ ኣለዎ፣ ገለ ግን መኣዛ ሓወይ፣ ከም ድላይካ ገምግሞም እዞም ሻዕብያ ትብሎም ዘለኻ፣ ግን ክሳብ ሕጂ ኩላ ኣብቲ ጥቕኦም ዘላ ፋሕ ብትን ክኣትዋ ከሎ እሶም ጥራሕ እዮም ጠጠው ኢሎም ዘለዉ። ኦኬ፣ ደሓን እታ ሓሳብ ቅድም ክውዳእልካ እምኒ፣ እዚኣ ስለ ዝኾነት የናታ ናይ ትስዕርኒ ክመፀካ ደልየ። እዚኣ ስለ ዝኾነት እዚኣ ማለት እንድሕር ትግራይ ጠፊኣ ፅባሕ ንጎ ኣዲስ ኣበባ እያ ትመፅእ ማለት ኩናት እዮም ክገብሩ ወይ ኩናት እዮም ክገብሩ ክልተ ነገር ነረን እንተናተይ ነራ ሽዑ ጀደ ክሕሱ ኮይነ ክልተ ነገር ነርናኒ ወይ ኢትዮጵያ ብመስመር ናይ ኢሳያስ ትመሓደር ኢትዮጵያ ኢና ክንርኢ፣ እዚ ድማ ንህዝቢ ኤርትራ ኣየረብሕን ንህዝቢ ኤርትራ ኣየረብሕን፣ ወይ ድማ ትግራይ እንድሕር ተሳዒራ ኣብ መወዳእታ ኢትዮጵያ ንኤርትራ ክትወራ፣ ንኤርትራ እንድሕር ወራታ ድማ ኣብይ ኣሕመድ ማለት ከዓ ዕድመ ኣብ ፀጋ ዕድመ ዘሎ ወይ ከዓ ኣብ ንኡስ ዕድመ ዘሎ ኢሳያስ ማለት እዩ። ክልቲኦም ምስ ፈኮስ ሰባት እዮም፣ ኣይ ፖለቲከኛታት ኣይኮኑን። ስለዚ እዚኣቶም ክጠፍኡ እንተ ደኣ ኮይኖም ናይዚኦም ልዕልና እንተ ደኣ ለጠቕ ክብል እንተኮይኑ ወይ እቲ ህዝብና ከዓ ቅጫ ሓረስታይ ክበልዕ ድዩ ወይ ዘበናውነት ከተኣታቱ እንተ ደኣ ኮይኑ እቲኦም ናይ ትግራይ ፖለቲካዊ መሪሕነት ክህልው ኣለዎም። እዚኣ ሕጂ ርትዓውነት ዝበልኩ ሕጂ መፂኦም ዘናባና ከምታ ድበልናያ ትግራይ ክትሰዓር ኣይከኣለትን። እቲ ኢሳያስ ዝሓሰቦ እቲ ፖለቲካዊ ሕፅቦ ከካይደ ዝበሎ ክኸውን ኣይከኣለን፣ ተሪፉ። እንደገና ድማ ብዘይ ተጋሩ ወይ ከዓ ብዘይ ናይ ፖለቲካዊ መሪሕነት ናይ ህዝቢ ትግራይ ኤርትራ ክትውረር ምዃና ምስ ፈለጡ ከዓ ትሪኦም ኣለካ፣ ሕጂ ፅምዶ ኢሎም መፂኦምና ማለት እዩ። ሕጂ ሲ ሎም መዓልቲ መድሕን ናይ ኤርትራስ ትግራይ እያ ስለ ዝበልኩ እየ ኣነ ትግራይ ትስዕር ዝብል ነረ እምበር እዩ። ፈትዮም ወይ ፀሊኦም ኣይኮኑን። ኦፍኮርስ ይፈትዎም እዮም፣ መፍተዊኦም ከዓ ተግባሮም እዩ ዘፍትዎም እምበር ብሕውነት ኣይኮነን። ብሕውነት እሞ ዋላ እኳ ኣሕዋትና ኮኑ ካብኡ ናብኡ ግን እንታይ ዝበሃል ካብ መቕርብ መን ይቐርብ ዝበሃሉ ኢሳያስ ይቐርበኒ ወይ እቲ ኣስመራ ዘሎ ስርዓት ይቐርበኒ፣ ምክንያቱ ኣነ ኤርትራዊ እየ፣ እሶም ከዓ ኤርትራውያን ስለ ዝኾኑ ካብኡ ናብኡ ሲ እቶም ሻዕብያ እዮም ዝቐርቡኒ ማለት እዩ። ብትሕዝቶ ደረጃ ብርትዓውነት ደረጃ ግን ፖለቲካዊ ትሕዝቶ ዘለዎም እቶም ናይ ትግራይ መሪሕነቶም ብኸምኡ እየ ክብለካ ኢለ። እዚ ሕጂ ርትዓውነት ዝብሎ ኣነ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ሓውና መኣዘ ሳህለ ካብ ከተማ ጊሰን ጀርመን ኣባል ብሩህ መጻኢ ብራይት ፊውቸር እዩ ምሳና ዘሎ። መኣዛ ሓወይ ሓንቲ ነገር ጽናሕ እሞ ቀዲመ ምናልባት እዚ ሓድሽ ኣድራሻና ነዞም ኩሎም ተኸታተልቲ ድምፂ ራድዮ ኤረና ክሕብሮም። ኣብዚ ሰዓት እዚ ራድዮ ኤረና ቪያ ሳተላይት ሓድሽ ኣድራሻ ዩቴልሳት 8 ዲግሪ ምዕራብ ፍሬኮንሲ 12688 ሜጋሄርትዝ ፖላሪዜሽን ቨርቲካል ሲምቦል ሬት 30,000 እያ ትርከብ ዘላ። መገዲ ሓፂር ማዕበል ወይ ከዓ ሾርት ዌቭ 25 ሜትር ባንድ። ኣብቲ ሞባይልኩም ሞባይል ኣፕ ስቶር ኣቲኹም ናይ ራድዮ ኤረና ኣፕ ዳውንሎድ ክትገብርዎ ይላቦ ኣለኹ። ይላቦ ድዩ ዝበሃል ዋላ ትእዛዝ ዘመሓላልፍ ኣሎ? ይላቦ ምርዛዝ ዳ ኢሳያስ ለዋ ግን ጀስት በቃ ሓበሬታ ምሃብ ማለት እዩ። እወ፣ ሆም ፔጅ ኣለና፣ erena.org። እዚ ኣነን ሓውና መኣዘ ንዕሎ ዘለና ርእይቶ እንድሕር ኣለኩም ኮይኑ ከዓ ብመገዲ ቴሌፎን ናብ 0049716135 41 614 ደው ኢልኩም ኤኒታይም ርእይቶ ወይ ዘለኩም ሕቶ ከተቕርቡ ትኽእሉ ኢኹም ማለት እዩ። መኣዛ ሓወይ ናብዛ ሓልዮት ናይ ህዝቢ ትግራይ እንዲ ክምለሰካ ደልየ። ካባኻ ጥራሕ ዘይኮነስ ካብ ብዙሓት ኤርትራውያን ፕሮ ትግራይን ህዝቢ ትግራይን ዝዛረቡ እየ ክብለካ ደልየ። ቁርብ ተበለፅቲ ኮይንና ትሰሚዕኒ። You know why? ከመይ? ከመይ ዝብል ለባም። ምክንያቱስ ትግራይ ክትህሉ ኣለዋ፣ ትግራይ ክትተዓወት፣ ትግራይ ክትስዕር ኣለዋ ንብል ዘለና ሲ ንዓና ንክጥዕመና ከምዚ ኣብ መንጎናን ኣብ መንጎ ኢትዮጵያ ወይ ከዓ ኣብስ ፍርናሽ ክኾኑና ንሕና ከይንትንከፍ ከምኣ ኮይና እያ ትስምዓኒ። ፌር ድያ እዚኣ? ኣበይ ኣሎ እቲ ፍቕሪ? ስለምንታይ መስለካ ኣብ ውሽጢ ዓድኻ ፍቕሪ ዘይብልካ፣ ኣብ ውሽጢ ዓድኻ ማሲ ኣብ ኤርትራ እየ ዝብል ዘለኹ ሕጂ፣ እንድሕር እቲ ዘድሊ ሰላምን ዘድሊ ፍትሕን ምዚ ኩሉ ቤት ማእሰርትታትን ነዚ ሽግር እዚ ከይፈታሕካስ ፍቕሪ ምስ ጎረቤት ክትብል ከለኻሲ ናይ ጥቕምን ፈረቓን ኮይና ተረኣትኒ። ኣብዚ እንታይ ርእይቶ ኣለካ መኣዛ ሓወይ? መስለካ ዮኒ፣ ሓደ እቲ ናይ ቃልሲ ልክዕ ከም ዘይንበልናዮ እንታይ ማይን ጽሉልንስ ናብ ዕዳጋ ይእከብ ገለ ዝበሃል ኣሎ እንዲ፣ እቲ ኩሉ ትግራይ ትስዕር ዶ ኩሉ ገለ ድብል ያ ኩሉ እቲ ከምኡ እንዳበለ ደጨርሕ ኩሉ ተረዲእዎ ማለት ኣይኮነን። ከም ዝበልካዮ በለፀኛ እውን ኣይሰኣን ንኸውን። ኦፍኮርስ በለፀኛ መሊኡ ሓቀኛ ኣሎ፣ በለፀኛ ኣሎ ከም ዝበልናዮ እየ። ኣብ ሓደ ፖለቲካዊ ጉዕዞ ሲ ኩሉ ማዕረ ከም ስና ኣድጊ ዝኾነ ርድኢትን ቅንዕና ኣለዎ ማለት ኣይኮነን። ሕጂ ኮይኑ ግን ንስኻ እንተ ደኣ ፅምዲ ብዕራይ ኣለውኻስ ሓደ ብዕራይካ እንተ ደኣ ሞይቱ ሲ እቲ ሓደ ብዕራይ ክህሉስ ግድን ኢኻ ፅሎት ትገብር። ምክንያቱ ተስፋ ኣለካ፣ ሓደ ብዕራይ ብህይወት ስለ ዘሎስ ብዛዕባኡስ ከይትንክፍለይ ጥራይ ኢኻ ትብል። ብዛዕባ ዘሎ ኢኻ ትዛረብ እምበር ብዛዕባ ድየለስ ጥራይ ኢኻ ትገብር። እሱ እንድሕር ኣሎ ግን ንዕኡ ኣድሒንካ መወዳእታ ብኡ ገርካ ሓሪስካ ተላፊንካ ንዓመታ ከዓ ካልኣይ ብዕራይ ከም ትገዝእ ተስፋ ኣለካ ማለት እዩ። ሕጂ እቲ ናይ ኤርትራ ነገር ኦረዲ ኣብ ኤርትራ ፖለቲካ ነይሩ ኣይፈልጥን። ዓለም ካብ ትፍጠር ብሕጂ እውን የለን፣ እስካብ ሕጂ እውን የለን ማለት እዩ። ብሕጂ ኢና ንፈልጥ ፍጠር ኸውን። ክሳብ ሕጂ ግን ፖለቲካ ነይሩ ኣይፈልጥን። ሕጂ እውን የለን። ወይ ከዓ ኣብ ትግራይ ትስዕር ንበልናሉ እዋንሲ ብፍላይ ኣነ ትፈልጥ ኢኻ ከም ኣብ ብሩህ መጻኢ 2016 ኢና ሻዕብያ ሸፋቱ እዮም ኢልና። ስለዚ ሸፋቱ ክንኣሉ እናበልካ ከለኻ እሞ ከዓ በዚ ትግራይ እኮ ሓደ መንግስታዊ ትካል እናበልካ ከለኻ መልሾም ንዕኡ ከጥፉልካ ከለዉ እቲ ሽፍታ ኣብ ኤርትራ ትቃወሞ ዝነበርካ መልሾ እንድሕር ናብ መቐለ ወይ ናብ ኣስመራ ብሓቀይ ናብ ትግራይ ተመፂኡሲ ክትፅለል ኢኻ እምበር እንታይ ኢኻ ትገብር? ምክንያቱ እቲ ዋእ ዘሎ ብዕራይካ ክመውት ኣይትደልን ኢኻ፣ ክህልወልካ ኣለዎ። ሕጂ that's why ኢና ንሕና ትግራይ ትስዕር ንብል እምበር በለፅ ኣይኮነን ክብለካ ደልየ። ሕጂ ከምቲ ዝበልናዮ ከዓ ብዓቢኡ ንኤርትራ ዓብዪ ኣድቫንቴጅ ስለ ዘለዎ ኢና። ኣበይ ኣድቫንቴጅ ከም ዘለዎ ከምኡ ምባልና ንሕና ኣይኮነን፣ ሻዕብያ ባዕላቶም ሎሚ በቃ ንሃልካ TDF እንዳበለ ለንቅነ የገጥም ነይሩ እቲ ዓሻ መን ኢኻ ትብሎ እቲ ኣወል ስዒድ ማለት እዩ። ንሕና ግን ቅድሚ 4 ዓመት ኣብቲ ኣለዉ ድዮም የለውን ዝበሃሉ ዝነበረ ነዚኦም ዝረኣየ ዓይነ ትብራህ ዶ 5 ሚልዮን ዶ 10 ሚልዮን ዝበሃሉ ዝነበረ ሽዑ ኢና ከምኡ ኢልና። ሕጂ ደኣ ዝኾነ ጓሳ ፈልጦ ትረፍ ፖለቲከኛ እዚኦምስ ኣነስ ናይ ብሓቂ እዮም ፖለቲከኛታት ኢለ ይሓስብ። ምክንያቱ ፖለቲከኛ ዝበሃል ስም እዮኒ ከም ንስኻ ትፈልጦ ኣብ ለዘበን ኮይኑ ንዓመታት ዝፈልጥ እዩ። ኣብ ለዘበን ኮይኑ ብዛዕባ ዓመት ዝዛረብ ኣይኮነን። እዚኦም ናይ ሻዕብያ ግን ፖለቲከኛታት ከም ዘይኮኑ በዚ ኢኻ ትፈልጦም። ትማሊ 70ን ገለመለን ሽሕ ኣጥፊኦም ንትግራዋይ ከጥፍኡ ማለት እዩ። ነቲ TDF ሕጂ ዝብሎ ዘለዉ ንዑ ከጥፍኡ ማለት እዩ። ሎሚ ግን TDF ወይ ሞት ይብሉ ኣለዉ። ግን ፖለቲከኛታት ተዝኾኑ ነይሮም ዓሚ ቅድሚ ዓሚ እዮም ከምኡ ክብሉ ነይርዎም። ትግራይ ትዕወት ዝበልኩ ከምታ ሕጂ ኣወል ስዒድ ዝብላ ዘሎ ብዘይ ትግራይ ከም ዘይኮነሉ ፈሊጡ ምሽ ትግራይ ትስዕር ኣሎ ሕጂ ኣወል ስዒድ ወይ ከዓ TDF ጀነራላት እናበለ የቀናጅዎም ኣሎ። ደይ ከማ ኢና ኢልና። ኣነ ብኸምኡ እኳ ተሓጒሸ ዝበልኩኻ ናብቲ ርትዓውነት ንሕና ንብሎ ዝነበርና ዋላ ናይ በለፅ ይኹን ኣነ ናይ ልቢ እንድየ ከምኡ ድብል ነይረ። ስቲል እውን ኣብኡ ኣለኹ። ናይ ኣወል ስዒድ ናይ ፍርሒ እዩ። ምክንያቱ ኣብ ውሽጡ ልቦና ዝበሃል የለን። ኮይኑ ግን እዩ ኮይኑ ግን ዋላ ብዕሽነት ይኹን ዋላ ብፍርሒ ይኹን ናብታ ትግራይ ኣብ መድሕን ናይ ኤርትራ ንብላ ዝነበርና ፈሊጡ ናብኣ ብምምፅኡ ተሓጒሰ ማለት እዩ። That's why እኮ ኣነ ሳፖርት ዝገብሮ ብዙሕ ሰብ እኮ ኣይቅበሎን እዩ። ኣነ ግን ተቐቢለ እያ፣ ምክንያቱ ኣብኣ ነይረ። ናብኣ ምስ መፀና ኣወል ስዒድ ደስ ኢላትኒ ማለት እዩ። ሕጂ ሲ በለፅ ኣይኮነን፣ እዚ ርትዓውነት እዩ፣ እቲ ክውንነት እዩ። በቃ በፍንጫ ክትቅበሎ ዘሎ ሓቂ ኣሎ። ብዘይ ትግራይ ኤርትራ ኣይትቕፅልን፣ ብዘይ ኤርትራ ትግራይ እውን ኣይትቕፅልን። ስለዚ ነዚአን ክኾና እንተኮይነን ኤርትራ ኣብ ሓደጋ ወዲቓ ኣላ። ኦረዲ ኣብ ሓደጋ ካብ ትኣቱ 30 ዓመትን ገለን ኮይኑ ኣሎ። ትግራይ ግን ኣብ ዕቤት ግስጋሰ እያ ነይራ። ሕጂ ዝኾነ ኤርትራዊ ስቕ ኢሉ ብራር ቃል ሰሚዑ ቧ ሻዕብያን ወያነን ሓደ እንድዮም ይብለካ። ኣልዕል ኣቢሉ እዚ ከምዚኦም ድሕሱ ኣነ እዚኦም ብጣዕሚ እንዲ ኣነ ባይዝወይ ዝኽዕቦም። ምክንያቱ ካብ ምርኣይ ዝዓቢ ምእማን የለን። ክንደይ ውድባት ኣርባዕተ ሓሙሽተ ኣብ መቐለ ኮይኑ ዝገረመኒ ኣታ ዮና ሓወይ ሸካዳ ክህሉ እምበር ዝገረመኒ ምሁራት ኢና ዝብሉ ሰባት ኣለዉ። ካብ ሽወደን ደው ኢሎም ናብ መቐለ ዝዕልሉ ከምዚ ኣነ ንስኻ ንዕልሎ ዘለና ማለት እዩ። ካብ ኖርወይ ደው ኢሎም ናብ መቐለ ዝዕልሉ ሰባት ኣለዉ። ካብ ኣሜሪካ ካብ ሆላንድ ደው ኢሎም ናብ መቐለ ዝዕልሉ ሰባት ኣለዉ። ላይፍ ይኣትዉ ማለት እዩ። ጽቡቓት ኣሕዋትና ከም በዓል ፍርቱና ዝበሃላ ጋዜጠኛታት ግን ኣብ ኤርትራ ኣለዋ። ናብኣተን ደው ኢሎም ግን ሓንቲ መዓልቲ ይዕሎም ኣይፈልጥን። ምክንያቱ እቲ ናይ ሻዕብያ ሲስተም ከምኡ ኣየፍቅን እዩ። ግን እንታይ ይብሉኻ እቲ ድንቁርንኦም? እሞ ከዓ መሃይምነት ኣጥፊእና ኢና፣ ፊደል ቆፂርና ኢና፣ ጋዜጠኛ ተማሂርና ኢና ዝብሉ ከምዚኦም ዓይነት ሰንኮፋት ሰባት ኣብ መወዳእታ እንታይ ይብሉ መሲልካ? ሻዕብያን ወያነን ሓንቲ እየን ኢሎም ይዛዝሙ ሓሳቦም። ታዲኻ ኮይንካ ደኣ ናብ ፍርቱና ደይትድውል? ፍርቱና ትበሃል ሽኮሪና ሓፍትና ምሻላ ከም ሓፍትና እዚኣ መን ስማ መድህን መልክዓ ይኹን ዕድሚኣ ምሻላ ናብኣ ደው ኢሎም ግን ሓንቲ መዓልቲ ሻዕብያን ወያነን ሓንቲ እዮም ኢሎም ኣይፈልጡን እዮም። ሕጂ እቲ ዕሽነት ኣነ ብጣዕሚ ባይዘወይ ዲስኣፖይንትድ ኮይነ ዘለኹ በዞም ሰባት። በቲ ኮነ በቲ ግን እቲ ፅምዶ ብኸምኡ እየ ፈትየዮ። ብደይ ወያነ ኣይኮነልኩምን። ቅድም ቅድም ከጥፍዎም ኣይትኽእሉን ኢኹም። እንተጥፊእኹሞም ድማ ንስኹም ክትጠፍኡ ኢኹም ኢልናዮም። እዚኣ ድማ ፈቲኖም ፈቲኖም ከም ዘየጥፍዎም ኣሚኖም ኣብ መወዳእታ ድማ ብዘይ ብኣኹም ኣይኮነልናን እዩ ፅምዶ ንግበር ኢሎም። ተሓጒሰ መይተ፣ ደስ ኢለኒ። ብኸምኡ እየ ሕጂ ኣነ ክፅዕረሉ እየ፣ ዋላ ሕጂ ክፅዕረሉ እየ። ዝፅዕረሉ እንታይ መሲልካ? እቲ ናይ ፍርሒ ዘሎ መንገዲ፣ እቲ መንገዲ ንሱ እዩ። ግን ካብ ናይ ፍርሒ መንገዲ ወፂኡ ናይ ልቦና ርክብ ክኸውን ብጣዕሚ ፃዕርታት የድልዮ እዩ። ምክንያቱ ዝኾነ ሚስ ኣንደርስታንዲንግ ይረአ እዩ። ሓደ ሓደ በቲ ዝህብዎ ቃላት ገለ ከምቲ ህዝብና ንሻዕብያ ከይፈለጦ 30 60 ዓመት ኮይኑ ዘሎ ሓደ ሓደ እውን ኣብ ትግራይ እውን ኩሎም ንሻዕብያ ፈልጥዎ ማለት ኣይኮነን፣ ዝተወሰኑ ሰባት ገዲፍካ። ምክንያቱ እተን ቃላት ዝወፅኡ ዘሎ ንሪኦም ኣለና። ሃገር ከምፅኦም እዮም ገለ መለ ዝብላ እዚአን ናብ ሓዲግ ዝኾነ ሓዲድ ከይወስዶም ፍርሃት ስለ ዘለኒ ምሻሎ ቁሩብ ፍልጠት ክንደላልብ ገለ መለ ንደለይ እምበር ሓገዝ ከም ዘድልዮም ይርኢ እየ። ዝኾነ ሚስ ዝኾነ መሰጅ ክሕልፉ ይርእዮም እየ። ሓፈሻዊ ግን እታ መንገዲ ግን ክራኸቡ ነይርዎም፣ ተራኺቦም ኣለዉ። እዚኣ ከዓ ንዓይ ደስ ኢላትኒ ማለት እዩ። إذاعة إرينا، صوت مستقل لإريتريا. ምስ ሓውና መኣዘ ሳህለ ካብ ከተማ ጊሰን ጀርመን ኢና ዘለና፣ ኣባል ብሩህ መጻኢ። መኣዘ ሓወይ፣ ሕጂ ቁሩብ ሕልኽልኽ ዝበለ እንድዩ እዚ ጉዳይ ናይ ጽምዶ ንብሎ ዘለና። መጀመርያ እዚ ዝተላዕለ ብሓውና ብርሃነ ብሸነኽ ትግራይ፣ ከምኡ እውን the one and the only ኣወል ስዒድ ብመገዲ ኤርትራ። እዚኦም ክልተ ተራኺቦም እዮም ነዚ ካልኣይ፣ ሳልሳይ፣ ራብዓይ ክፋል እናበሉ ዝኸዱ ዘለዉ። ሕጂ ኣጊደ ክነግረካ፣ ብዙሓት ኣዕሩኽቲ ኣሕዋት ኣለውኒ ትግራዎት፣ ተረዲእካ? እዚኦም ሕጂ ንዓይ ኢሳያስ ፍተዎም ኢልኒ ኮንኩን ዝፈትዎም፣ ፅረፎም ኢልኒ ኮንኩን ዝፀርፎም፣ ተባኣስ ኢልኒ ኮንኩን ዝበኣስ። ሓንጎል ስለ ዘለኒ ምስ መን እየ ዝፋቶ ምስ መን እየ ዘይፋቶ ባዕለይ እየ ዝውስን። ትማሊ ትማሊ እቲ መንግስቲ ናይ ኤርትራ ሰዓብቱ ቀንዲ ጸላእትና ትግራይ ምዃኖም ገለ መለታት ክንደይ ሰሓበግተቶ ንዓኻ ሓድሽ ኣይኮነን። ፍትሒ ዴሞክራሲ ተልካስ ኣንታ ወያነ ኣንታ ዓጋመ ኣንታ ገለ መለ እናበሉ ጻረፉ ነበሩ። ግልብጥ ኢሎም እቲ ትማሊ ትብሎ ዝነበርካ ሕጂ ክብሉኻ ከለዉ ሲ እቲ ስኻ ትብሎ ነበርካ ቃላት ክደግሙ ክትሰምዕ ከለኻ ቁሩብ ይተሓላለኻ ኣሎ። ሕጂ ንስኻ ነዚ ርክብ ናይ ክልተ ኣክቲቪስት ይድግፎ እየ ክትብለኒ ከለኻ ሲ ኣየፍርሓካን ዶ? At the same time ንኢሳያስ ትድግፍ ከም ዘለኻ ቁሩብ ከመይ ትሪኣ እዚኣ? እወ፣ ግን እንታይ መሲልካ ሕጂ መትከል እንድዩ። ኣነ ትርድእት እያ እኮ እታ ዝበልካያ ኣገዳሲ ሕቶ ከማን በርከ ንብዙሓት ትደራበሽ ዘላ ጉዳይ እንድያ። ምናልባት ኣነ እውን ትደርብሻ ክኸውን ይኽእል። ካልኦት ጥራይ ደርብሾ ምባል እውን ቁኑዕ ኣይኮነን። ምናልባት ኣነ እውን ተሰሓሒተ ክህሉ ይኽእል፣ ግን ብናተይ እንድየ ክወስደልካ። ምክንያቱ እዚኣ ኣርእስቲ ብጣዕሚ ተኣፋፊት እያ። ብዙሓት ዓበይቲ ሰባት ንብሎም ዝነበርና ከዓ እውን ደልሃፅሃፅ ኢሎም ክብሉ እዮም ርኢናዮም ማለት እዩ። ሕጂ እንታይ መሲልካ ኣነ I think ክደግመልካ ከይህሉ ቅድም ተንኪፈያ ነይረ መሰለኒ እምበሪ ኲናት ኣብ ክልተ ከፊለ ኣነ ዝሪኦ፣ ምናልባት እውን ኣብ ኩሉ እውን ከምኡ ክኸውን ኢለ ተስፋ ገብር። ኲናት ምኽንያታዊ ኲናት ኣሎ፣ ዘይምኽንያታዊ ኲናት ኣሎ፣ ወይ ከዓ ኣገዳሲ ኲናት ኣሎ፣ ዘይኣገዳሲ ኲናት ኣሎ። ሕጂ ኤርትራ ሲ ካብ ኲናት ነፃ ዘላ ወይ ሰላም እዩ ዘሎ ሃገርና ክትብል ኣይትኽእልን። ኣብ ኤርትራስ ኲናት እዩ ዘሎ በቃ። ምክንያቱ ኲናት ማለት እኮ ዋላ ሓንቲ ሰብ ዘጥፍእ ምንባር ዝኸልእ ማለት እዩ። ኣብ ህዝቢ ኤርትራ ከዓ ይነብር ኣይኮነን ዘሎ። ከምዚ መን ሓደ ዝበሎ የስተንፍስ እዩ ዘሎ እምበር ይነብር ኣይኮነን ዘሎ። ይሳቀ እዩ ዘሎ እምበር ኖርማል ዝኾነ ስሩዕ ኣነባብራን ስሩዕ ስርዓተ ምስትንፋስን ኣይኮነን ሒዙ ዝንቀሳቀስ ዘሎ። ትሪኦም ኣለኻ ካብ ማርያም ተሃብኩም ስጋብ ጎፋውንድሚ ድበሃል ዘበናዊ ለበና በፂሖም ማለት እዩ። ሕጂ ሲ ይነብሩ ኣይኮኑን ዘለዉ ይኽለካ ደሊ ማዕረ ኲናት እዩ እቲ ኣብ ኤርትራ ዘሎ ፀገም። ግን እዩ እቲ ንሓደ ነገር ብዘይ መፍትሒ ክትፈትሖ ኣይትኽእልን ኢኻ። ኣብ ኤርትራ ዘሎ ሽግር ብኣብይ ኣሕመድ ክፍታሕ ኣይክእልን ኢለ ዝኣምን ኣነ። ብናይ ኣብይ ኣሕመድ ዕሽነት ኣብ ርእሲ እንታይ ዝበሃል ኣብ ርእሲ ሕማምንሲ እንታይ ሓዘን እንዲ ገለ ዝኸውን እምበር ወላ ሓንቲ ትርጉም የብሉ። ሕጂ ነዚ ትርጉም ዘይብሉ ኲናት እንድሕር ኣትሪፎሞ የገድስ ይብለካ ኣለኹ። እቲ ንዓናስ የገድሰና ወይ ንህዝብናስ የገድሶ እዩ። ህዝብና ካብቲ ዘለዎ ኩነታት ዘውፅኦ፣ ካብቲ ዘለዎ ፀልማት ኣውፂኡ ብርሃን ዓለም ዘርእዮ፣ ዓለም ከመይ ትነብር ከም ዘላ እንተወሓደ ብማዕዶ ኮይኑ ክሪኣ ዝኽእል እሞ ቀሰይ እናበለ ዘገምታዊ ዕቤት ናብኡ ገፁ ሰለይ ዝብለሉ እዩ ዘድልዮ እምበር ድገደደ ከምዚ ናይ ኣወል ስዒድ ብሓቂ ነዚ ናይ ኢትዮጵያ ዘሎ ስርዓት ሲ ወላ ሓንቲ ካብቶም ኣገደስቲ ዘይኮኑ ኲናታት እዩ ናይ ኣብይ ኣሕመድ ኲናት። ሕጂ ነዚ እንድሕር ጠጠው ኣቢሎሞ የዋፅኣና ይብለካ ኣለኹ። ሓንቲ ኣብነት ቀዳማይ ተጠቂመላ ነይረ ናይ ብሓቂ እውን እንታይ ዝበሃል እዩ ናንሲ ፔሎሲ ትበሃል ሓንቲ ሰበይቲ ኣሜሪካዊት ቅድሚ 3 ዓመት ናብ ታይዋን ገሻ ነይራ እንድሕር ዕላል ትዝክራ ኮይንካ። ናብኡ ምስ ገሸት ቻይናውያን ኣብ ልዕሊ ታይዋን ኲናት ክውልዑ ኣብ ኣፍ በፂሖም ነይሮም ማለት እዩ። ድሕሪ ግን ኣሜሪካን ታይዋንን ብዝገበረኦ ንኲናት ብምድላወን እቲ ኲናት ተሪፉ ማለት እዩ። ሕጂ ናብ ኤርትራ ኸ ኣብይ ኣሕመድ ከ ቀደም ሕና ዝፈለጥናዮ እዩ። ኣብ ልዕሊ ኤርትራ ኲናት ከም ከም ጥሙሕ እንታይ ይባል ከምኡ ሓሳብ ከም ዘለዎ ሲ ዓቕሚ የፍቅደሉ ኣየፍቅደሉን ነታ ኤርትራ ንበይና ነዞም ሕወሓታት ሽሙ እንተዝኸውን የፍቅደሉን ፈረቓን። በርካ ኣብ ትግራይ እውን መዓት ባንዳታት እዮም ዘለዉ። ኩሉ ትግራዋይ ኩሉ ቁኑዕ ፖለቲካዊ ውድድር ኣለዎ ማለት ኣይኮነን። ንሪኦም ኣለና ባዕሎም ኣብ ቃልዕ ወፂኦም እስቕ ኢሎም ምሁር እየ ይብሉኻ። ተራእኻዮም ከዓ ትምህርቲ ከዓ ኣብ ደይ ትረኽቦ ኣብቲ ውሽጦም ማለት እዩ። ሕጂ እዚኦም ኩሎም እዚኦም ተኣኻኺቦም ኤርትራ ምውራር እዩ ነይሩ ማለት እዩ። ስለዚ ካብዚ ወራር እዚ እንድሕር ደኣ ድሒና ዋላ ንነብሶም ክብሉ እንድሕር ደኣ ተላፊኖም እሞ ነዚ ኲናት እዚ እንድሕር ኣድሒኖሞ ንዓና ንህዝብና ካብ ዘየድለ ገልታዕታዕ የድሕኖ እዩ ማለት እዩ። ስለምንታይ እሞ ብሻዕብያ እንዲ ዝኸውን ዘሎ ኢለ ኣነ ድሕነቐሉ ምኽንያት የብለይን። ብሻዕብያ ይድሓን ብህወሓት ይድሓን ጥራይ እቲ ህዝባ ይተሃረም እምበር የርብሓኒ ማለት እዩ። እሞ እንድሕር ንዕኡ ከድሕኑ ክብሉ እሶም ብህይወት ክቕፅሉ እንዲዮም እንድሕር ኢልካኒ ግን ብህይወት ንኸይቅፅሉ ድሕሪ ህላወ ናይቲ ወይ ከዓ ድሕሪ ምትራፍ ናይቲ ዘየድሊ ኲናት ኢኻ ንዕሱ ትተሓሳሰበሉ። ምክንያቱ ኣነ ሓደ ድግምግሞ ነገር ኣሎ። ሻዕብያን ወያነን ሓቢሮም ኣብ ሰላም ክነብሩ ይክእሉን እዮም። ከይዶም ከይዶም ወይ ናብ ኲናት ክኸዱ እዮም ወይ ሓንቲ መገዲ ድማ ኣላቶም። ንሳ ድማ እዛ መንገዲ እዚኣ እንድሕር ሒዞማ ሓንቲ መንገዲ ኣላቶም። ንሳ ከዓ እንታይ እያ መሲልካ? ሻዕብያ ሻዕብያውነቶም ክገድፉ ኣለዎም። ንወያነ ከጥፉ ምሽ ፈቲኖም ምኳን ኣብዎም ኣብ መወዳእታ ሻዕብያውነቶም ክገድፉ ግን ይኽእሉ እዮም። ማለት እቲ ሻዕብያውነቶም ሪቫይዝ ክገብርዎ ይኽእሉ እዮም። ከምዚ እንታይ ኢና ንብሎ እዚ ዝኾነ ሲስተማት ሽፍታ እንዲዮም ዘለዉ። ካብ ሽፍታ። መኣዛ ሓወይ፣ እዛ ሽፍታ ትብል ቃል ዶ ክንገድፋ? ምክንያቱ እንታይ መስለካ፣ እዞም ሻዕብያ ሻዕብያ ትብሎም ዘለኻሲ ኣቦታትና እዮም ነዎ። ኩላ መንእሰይ ትሪኣ ዘለኻስ ደቂ ሻዕብያ እዮም፣ ተረዲእኻኒ? ዋላ ካባኻ ጀሚሩ ማለት እዩ። ኣይ ቲንክ ስድራ ቤትካ እውን ተጋደልቲ ክህልዉኻ ይኽእሉ እዮም። ሕጂ ቁሩብ ምንኣስ ኮይና ትረኣየኒ ኣላ። እወ፣ ተቐባልነት እውን የብላን፣ ተረዲእኻኒ? እዚ እወ፣ ለከ ተቐባልነት ሓደ ሓደ ግዜ እንታይ መሲልካ? ኣነ እኮ ይፈልጥ እየ እኮ ተቐባልነት ዘይብሉ ምዝራብ፣ ወላ ሓንቲ ካብ ክሳርኡ ፌር ኣይኮነትን ክብለካ ኢለ እየ። ብዙሕ ቃላት ፌር ደኣ እሞ ንዓባ ሻዕብያ ከ ንባዕሉ ፌር ድዩ? ኣንታ እቲ ሻዕብያ ፌር ድዩ? ሻዕብያ ሲ ንባዕሉ ሲ ፌር ድዩ? እዚ እንታይ እዩ? እዚኦም ሲ መኣዛ ሓወይ፣ ኖ፣ ኖ፣ ከምዚ ጋንግስተር እዮም እኮ ዋላ ሓንቲ። ኣነ እኮ ተጋዳላይ ኣይኮንኩን። ኦኬ? ተጋዲለ ይፈልጥ፣ ኣገልጊለ ይፈልጥ። ኖ፣ ኖ፣ ስለምንታይ ይመስለካ? ቁሩብ እቲ ነቲ ዘይትፈትዎ ሓደ ክልተ ሲ ብምሉኡ ከምዚ ኖ፣ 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 ኖ። ነቲ ኦርጋናይዜሽን እኮ ኣነ ይፈትዎ። ኣነ ነቲ ኦርጋናይዜሽን ይፈትዎ እምበር እከለ እከለ ይበልኩን። ኦፍ ኮርስ፣ እዎ፣ እዚ ኩሉ ቤት ማእሰርትታት፣ በዓል ዒራዒሮ ሲ ብሻዕብያ እዩ መሊኡ ዘሎ። በዞም ናይ ሻዕብያ ተጋደልቲ ዝበዝሕ እሶም እዮም ስዒሮም። መን ድኣ ኣስሮም ዘሎ? ሻዕብያ እኮ ንሻዕብያውነት እኮ እቲ ናቶም ጅግንነት፣ እቲ ናቶም ዘሕለፍዎ ሲ ኩሉ ምንኣስ ኮይና ሰሚዓት ንክብለካ ኢለ ብካልእ ኣይኮንኩን። ዋ፣ ዋ፣ ዋ። እሞ ስማዕ ኣባ፣ ጸላኢኻ ደኣ እሞ እሳ ኮይንካ እንተናእሶ፣ ስነ ምግባሩ እኮ እዩ ዘነኣእሶ። ሕጂ ንኣብነት ሲ፣ ባይ ዘ ወይ እንታይ ኢልካ ንመሲልካ ዝገርም ነገር ሲ፣ ብዙሓት ንሰሜን መሊኦም ዘለዉ ኢልካኒ። ዝገርም፣ እቲ ሰብ ዘይተረድኦ ዘሎ ኮኒ፣ ሻዕብያ እኮ ቀዳማይ ጸላኢ ናይ ሻዕብያ እኮ እዩ። ሕራይ በል። ምንታይ መሲልካ? እቲ ሲስተም፣ ንኣብነት ሓደ ፍሊ እንታይ እዚኦም ኣለዉ፣ ምስ እዚኦም ዳዕሽ ድዮም ገለ መለ? ዳዕሽ ቀዳማይ ጸላኢ እቶም ዳዕሽ። ኤገይን ጌጋ ከይትርድኣኒ። ስለምንታይ መስለካ? ከምኡ ኢልና ሲ ሰብ ከንህድም ዳኢና እምበር ሰብ ከነምጽእ ኣይኮናን። እዚኣ እያ እታ እሞ እንታይ ድዩ መሲልካ? ብኣነ ዝበደልኩዎ ነዞም ኩሎም ምሳይ ዘለዉ እንድሕር ከተብሎም ኮይንካ ፌር ኣይኮነትን። ኖ፣ ኖ፣ ዋላ እውን እኮ ኣነ እኮ፣ ኣነ ነረካ ዶ፣ ዮኒ? ኣብ ኤርትራ ዘሎ ሽግር ብኤርትራውያን ከም ዘይፍታሕ 100 ካብ 100 ዝኣምን። ስለዚ ሲ ቀሪቦም ርሒቖም ንዓኻ ዋላ ሓንቲ ቀሪቦምኻ ርሒቖም ሲ ጎበዝ ዝፍታሕ ዋላ ሓደ የለን። ዋላ ይቕረብ ዋላ ይርሓቕ ስታይ ሞ ትርጉም ኣለዎ። ዋይ። ኣይትፈልጥን ኢኻ ከምኡ። እዚ እኮ ይጸገም። ዋላ እቲ መኣዛ ሓወይ፣ መን ደኣ እሞ ሽግርካ ክፈትሓልካ? ኦኬ፣ መን ክፈትሕ ደኒ? እወ። መጽናዕታዊ ዝኾነ እንታይ ማለት ነግረካ ሕጂ፣ በቃ ከምዚ ከይገርመካ ገለ ማለት። ኦኬ። ኣብ ኤርትራ እንታይ መሲልካ? ኣብ ኤርትራ ከምዚ ስቕ ኢለ ንዓይ ንኽጥዕመኒ ገለ ኢለ ማለት ስቕ ኢለ ዕብለላ ናይ ዘረባ ክገብር ኢለ ከይመስለካ ማለት እየ። ኣብ ኤርትራ ወላ መጽናዕታዊ ዝበልኩኻ ካብ ተመክሮ ካብ ዝረአናዮ እንዲ ኣብ ኤርትራ ሰለስተ ዓበይቲ ኦርጋናይዜሽናት ነይሮም። ከም ማስ ንስኻ ትፈልጦ ሓቂ ክነግረካ። ባይቶ ዝበሃል ነይሩ ዶ ኣብ ኤርትራ ብቦና መን ዝበሃል ዝምራሕ በዚ ተላባይሩ? ብድሕሪኡ ከዓ ጀብሃ ዝበሃል ነይሩ ሓደ ዕብይ ዝበለ ኦርጋናይዜሽን ትፈልጥ ኢኻ፣ ብኣዕዋት ዝተመስረተ። እወ። ድሕሪኡ ከዓ እዚ ናይ ኢሳያስ እዚ ሻዕብያ። እዚኦም ሰለስተ እዚኦም ዓበይቲ ኦርጋናይዜሽን ኣብ ኤርትራ ዝረአናዮ እዮም፣ ሓቂ ዶ? ሰለስቲኦም እንድሕር ሪኢኻ ግን ናይ ደገ ሓይልታት እዮም ሰሪሖሞ። እዚ ጀብሃ ዝበሃል ናይ ዓዲ ዓረብ እዮም ሰሪሖሞ፣ ሻዕብያ ምዕራባውያን እዮም ሰሪሖሞ፣ እቲ መን ኢኻ ትብሎ እቲ ባይቶ ነይሩ ዝበሃል ድማ ዓዲ እንግሊዝ እዮም ሰሪሖሞ። ሕጂ ጉልበት ናይ ኤርትራውያን ብርግጽ፣ ብሕጂ እውን ብጉልበት ናይ ኤርትራውያን ጥራይ ክፍታሕ ዝኽእል። ኤርትራዊ ትፈልጦ ኢኻ፣ ጉልበቱ ክሳብ ክንደይ ከም ዝኸፍል ትፈልጦ ኢኻ። ኣብ ሕሉፍ ሓሊፉ ኣብ በዓል እስራኤል እዩ መስዋእቲ ዝኸፍል ኤርትራዊ። ካብ ሆላንድ ክሳብ ጀርመን፣ ካብ ስዊዝ ክሳብ ሽወደን እዩ ጉልበቱ ዝኸፍል ኤርትራዊ፣ ትፈልጦ ኢኻ። ሕጂ ብጉልበት ናይ ኤርትራውያን ኦፍ ኮርስ ክኸውን ወላ ብሕጂ እውን ብናይ ጉልበት ናይ ተጋሩ ወይ ብጉልበት ናይ ኢትዮጵያውያን ድዮም ናይ ኣሜሪካውያን ለውጢ ክመጽእ ማለት ኣይኮንኩን። በተሓሳስባ ግን፣ በተሓሳስባ ናይ ካልእ ማስ ኣተሓሳስባ ኢና ሕጂ ንዘርኢ ዘለና እኮ፣ ዝዛረቦ ዘለኻስ ከይሃድማ እንዳልካኒ። እቲ መልእኽቲ ይኹን እቲ ስራሕቲ ግን ወይ ከዓ እቲ ሲስተም ግን ብናይ ደገ ድመፀ እምበር ኤርትራውያን ተወዲቦም ውዳበ ፈጢሮም፣ ነቲ ኣተሓሳስባ ፈጢሮም ሓቀይ ነቲ ኣተሓሳስባ ብተግባር ክነብርዎም ኢልካ ትሓስብ ተሊኻ፣ ምስ ኤርትራውያን እንተነበርካ ናይ ኤርትራዊ ስነ ልቦና ከይፈለጥካዮ ምጽናሕካ ንባዕልካ የእስረካ እዩ ማለት እዩ። ምክንያቱ ርኢና ኢና፣ ጽቡቅ ርኢና ኢና። ቅድሚ ባይቶ ኤርትራ ማሕበር ፍቅሪ ሃገር ዶ፣ ኣስላም ኣራቢጣ ዶ፣ ገለ ሕጂ 2025 ኢና ዘለና መኣዛ ሓወይ። ናይ ቀደም ታሪክ ማሲ ከምኡ ቅጽሊ ማለት ኣይኮነን። ሽዑ እምበር ይሓይሽ ነይሩ። ሽዑ ደኣ እሞ ስማዕ እኮ፣ ስማዕ፣ ሽዑ እኮ እቲ ሰብ ካልእ ትረፍሲ ኣብ ህዝቢ ኤርትራስ እምነት የብለይን እኮ ትብለን ዘለኻ። ኣብ ህዝቢ ኤርትራስ እምነት የብለይን፣ ለውጢ ከምጽኡ፣ ዲሞክራሲን ፍትሕን ወይለከ ንዓሞ ፖለቲካ እኮ እምነት ኣይኮነን፣ መጽናዕቲ። ኣነ ኣጽኒዐ እኮ ነግረካ ዘለኹ። ረእየን ሰለስተ ምሽ ሓቢረካ፣ እተን ሰለስተ እዚአን ስለምንታይ ኮይነን? ካልእ እንታይ ኮይነን ዘይኮና? ኣብዚ እኮ በዓል ዮናታን ሲ፣ ኣነ ካብ ዝርእየካ ሸኾርተት እንዳበልካ ከተስሕቐና ካብ ትነብርስ ክንደይ ዓመት ኮይኑ ኣሎ። ስጋብ ሕጂ ግን ውዳበ ዝበሃል ክትፈጥሩ ይከኣልኩምን። እተን ዝፈጠርና እኳ ሲ፣ ካብ ድቕጽላ፣ ካብ ንዓቐብ ዝዓብያ ንቁልቁል ድጎያ ይበዝሕ፣ ይበዝሓ። ትሪኤን ኣለኻ። ሎማዓንቲ ሓንቲ ውድብ ሰርሑ፣ ጽባሕ ካልእ ይፈጥሩ። ሓፈርና ወዲ ሰክፍ ናብል ሓደ መስሓቕ ዓርክና ሓውና ኣሎ ትፈልጣ። ብጣዕሚ እዮም ዘስሕቁኻ ማለት እዩ። ሓንቲ ጅምር ኣቢሎም ንዓ ተፍርስ ካልእ ፈጥሩ። ኣነ ዝገረመኒ ረአ ኣስተውዕል ካብ ሕጂ ኖ ሶሻል ሚድያ ተኸታተል ብምልኦም ልክዕ ካብታ ሻዕብያ ንላዕሊ ህወሓት ተደይ ጠፍአት ድብሉ ዘለዉ እዚኦም ደለይቲ ፍትሒ እዮም። ስለምንታይ እዮም ከምኡ ዝብሉ መሲልካ? መንፈሶም ናይ ምፍራስ እምበር ናይ ምህናፅ ኣይኮነን። ኣብ ዝሃለወ ይሃሉ ኣብ ዝሃለወ ይሃሉ እዚ ስነ ሕጂ ዘሎ ህልው ስነ ልቦና ናይ ተነጣጠፍቲ ይኹን ናይ ሕብረተሰብና ወሪድዎ ዘሎ እንታይ መሲልካ? ትካል ከመይ ገረ የፍርስ፣ ሻዕብያ ከመይ ገርና ንኢትዮጵያ ነፍርሳ፣ ከመይ ገርና ንህወሓት ነፍርሳ ኢሎም ዓመታት ተሳሒጎም ነታ ኢትዮጵያ ስኳ ኣብኡ ዲስሚስ ገይሮማ፣ ነቲ ህወሓት እውን ክንደይ ጨራሪሞሞ፣ ግን ኣብ መወዳእቱ ክጠፍኣሎም ከም ዘይክእል ፈሊጦም እኖም እዚኦም ምርዳእ ይሓይሽ ናብ ምባል በፂሖም ኣለዉ። ባይዘወይ እሶም ሕሹ ካብዚኦም ደለይቲ ፍትሒ፣ እዚኦም ደለይቲ ፍትሒ እንታይ ገብሩ ሪኻ ሕጂ? ህወሓት ተለይ ጠፈት ተሓኒቐ ይሓድር ኣለኹ ድብሉ ደለይቲ ፍትሒ ንርኢ ኣለና ማለት እዩ። ስለምንታይ እንተ ኢልካ፣ ስለምንታይ እቲ ቁልፍ እንታይ መሲልካ? ትካል ዝበሃል ክርእዩ ኣይደልዩን እዮም። ትካል ክርኢ ዘይደሊ ሰብ ከዓ ትካል ክሃንፅ ኣይክእል። ሕጂ እንታይ ደኣ ተልካኒ፣ በዚ ብለባማት ብትካል ዝፈልጡ ሰባት ናቶም ሓሳብ ልክዕ ከምቲ ዓዲ እንግሊዝ ድዮም ገለ ባይቶ ፈጢሮምልና ዝነበሩ፣ ከምቲ ዓዲ ዓረብ ጀብሃ ዝበሃል ኦርጋናይዜሽን ፈጢሮምልና ዝነበሩ፣ ከምዚ ምዕራባውያን ሻዕብያ ዝበሃል ትካል ፈጢሮምልና ዘለዉ ይርባሕ ኣይርባሕ ከምኡ ትካል ክፈጥሩልና ዝኽእሉ ንዕኦም ክሕሾም፣ ንዓና ክሕሸና ኢሎም ኣይኮኑን፣ ንዕኦም ክሕሾም ትካል ክፈጥሩልና ዝኽእሉ። ኣነ ካብ ተጋሩ ዝቐርቡ ኣሕዋተይን ካብ ተጋሩ ዝፈልጦ ፖለቲክኦም ዝርድኣንን ላዕሊ ስለ ዘየለ ንሶም ጥራይ እዮም ክፈጥሩልና ኢለ ዝኣምን። ትግራዎት ክፈትሑልና ሽግርና። ኣተሓሳስባ የለቅሑና። ኣተሓሳስባ ክድብሎ ንዕኦም ክሕሾም ንዓና ክሕሸና ኢሎም ኣይኮኑን። ምክንያቱ ኤርትራ ትወድቕ ኮላ ናብ ትግራይ እያ ትወድቕ። ፈትዮም ፀሊኦም ኩሉ ግዜ ረዮ ኣለኒ። 98 ውድቀት እኮ ኩናት ምፍላዕ ማለት እኮ 98 እኮ ስለ ዝወደቑ እኮ እዮም ሻዕብያ ካብታ ቅዋም ክሃድሙ እኮ እዮም ባድመ ወይድሮም። ሎሚ 2018 ከዓ በቃ ካብቲያ ኣይደነው ኤርትራ ስለ ዝፈረሰቶም እንደገና ከስፋሕፍሑ ደልዮም ግዝኣቶም ከይዶም ኢትዮጵያ ወይድሮም። እዚ ውድቀት ናይ ኤርትራ እኮ። እዚ ኩሉ ዝስደድ ዓጋመ ትግራዋይ ፀላኢ ናይ ረሳሕ ቆማል እንዳበለ መዋእሉ፣ ግን እዚ ኩሉ መንእሰይ ኣውሮፓን ኣሜሪካን ኣትዩ ዘሎ ናብ ትግራይ እዩ ዝኸይድ ነይሩ። እዚ ውድቀት እዩ። ኣርባዕተ ድዩ ሓሙሽተ ማዓስከራት ነይሩ ኣብ ትግራይ። እዚ ውድቀት ናይ ሓደ ሃገር እዩ። ናበይ እዮም ወዲቖም እንተልካ ከዓ ናብ ትግራይ እዮም ወዲቖም። ዓንደረቦ ኮይኖም ህዝቢ ኣክሱም ጨፍጪፎም፣ ስደተኛ ኮይኖም ማዓስከር ማይ ዓይኒ ነይሮም። እዚ ሕጂ ኤርትራ ከይዳ ከይዳ ናብ ትግራይ እያ ትወድቕ። ናብ ትግራይ እንድሕር ትወድቕ ኮይና ተጋሩ ከይፈተው ንዕኦም ክሕሾም ኦርጋናይዜሽን ናይ ምፍጣር ኣብ ኤርትራ ኔትወርክ ናይ ምፍጣር ክኸድዎም ይንዋሕ ይሕፀር ክኸድዎም። ከምኡ እንተደይገሮም ከዓ ክነብሩ ይክእሉን እዮም። ንሕና ከዓ ጉልበት ኣለና። ጉልበትና ኣይነበቅቕን ኢናን ገንዘብና ኣይነበቅቕን ኢናን ንኸፍል ኢና ኩሉ ነገር። ስለዚ ነቲ ናትና ናይ ምኽፋል እምበር ከማራፂ የብልናን እያ። ነቲ ናትና ናይ ምኽፋል መንፈስ ተጠቒሞም ኣተሓሳስባ ግን ከመይ ፖለቲካ ከም ዝሰርሕ ተደይ ኣቢሎም ተለሃኺምና ክንጠፍእ ጥራይ ንኽእል። ተደይ ኮይኑ ግን ክሃድሙና ክመፁና ሓቂ ዝሃድም እንተኮይኑ ህልም ይበል። እንታይ ገበረልካ ዋላ መፂስ ብሓሶት ደኣ ንእክቦም ኢና። ኣብዚ ብሩህ መፃኢ እኮ መዓት ትኾኑ እኮ ኣኪብናዮም ነርና። መዓት መንእሰይ ኣነ ኣባል ውክል ውደባ ነይረ ነረካ። መዓት መንእሰይ ኣኪብናዮም ነርና። ውዳበ ስለ ዘይፈልጡ ግን ከም ብሓድሽ ተበታቲኖም ሓደ ናይ ቲክቶክ ቆልዓ መፂኡ ብትን ኣቢሎም ኩሎም ሕጂ ትሪኦም ኣለካ። ገሊኦም ኣብ ቤት ማእሰርቲ ኣለዉ፣ ገሊኦም ከከምኡ ኮይኖም ማለት እዩ። ምክንያቱ ውዳበ ክፈጥሩ ይክእሉ እዮም። ዋላ ኣምፂኻዮም ትርጉም የብሎምን። ዋላ ሓንቲ ጥራይ እንታይ ኢኻ ትገብሮም? ስማርት ዝኾነ መሪሕነት ፈጢርካ እንተስ ኣሜሪካ ሓጊዞምኻ ድዮም እንተስ ወያነ ሓጊዞምኻ ድዮም እንተደይ ኮይኑ በቃ ከይሃድሙና ሽፍታ ሰበልናዮም ዝተልካ ነሲ ዋ ካብ ሓቂ ርሒቑ ድሃድና መፂኡ ዝተሃገረልካ ኢሉ ብኡ ትረፍ እምበር እንታይ እሞ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና መኣዘ ሳህለ ኣባል ብሩህ መጻኢ ካብ ከተማ ጊሰን ጀርመን እዩ ምሳና ዘሎ። መኣዘ ሓወይ፣ ኣብዚ ሰዓት እዚ እንድሕር ርኢኻዮ፣ ኤርትራውያን ኣንጻር ስርዓት ህግደፍ ኣብ ኢትዮጵያ ማለት ስፔሻሊ ኣብ በዓል ከባቢ ኣዲስ ኣበባ ከም ዘለዉ ትኣምነሉ ኢኻ ሓቀይ? ኤርትራውያን ዶ? እወ። ኦኬ። ወለዉ ኤርትራውያን ብዙሓት። እወ። ሕጂ ቅድሚ ሕጂ እታ ትግራይ ጥጥሕቲ ባይታ ንተቓለስቲ እያ ነይራ። ኣብዚ ሰዓት እዚ ግን ንርእሲኣ ከማን ስታብል ስለ ዘይኮነት ክትጠቕመና ኣይትኽእልን እያ ዘላ። ከመይ ትግምግሞ፣ ከመይ ትሪኦ ኣለኻ? ምክንያቱ ሲ እንድሕር ኣብ በዓል ኣዲስ ኣበባ ኣለኻስ ኣውቶማቲካሊ ኣብ ጎኒ ቀዳማይ ሚኒስተር ኣብይ ኣሕመድ መራሒ ናይ ኢትዮጵያ ወይ ከዓ ብልፅግና ድገለ ዝበሃል ኣብ ጎኑ ተሰሪዖም እዮም ዘለዉ ነቲ ኣንጻር ህግደፍ። ከመይ ትሪኦ እዚ? የዋፃና ድዩ? እዚ ደኣ እሞ ኣነ እኮ እብለካ ኣለኹ፣ እዚ እኮ እቲ ናይ መወዳእታ ናይ ውድቀት ሌቨል እኳ እዩ። እዚ ምስ ኣብይ ኣሕመድ ኮይኑ ግላፅነት እንታይ ባ ለውጢ ከምፅእ ተኢልካ ሓደ ሰብ እኮ እዋ። ባለ እንታይ መሲልካ፣ ሕጂሲ ዝኾነ ሰብ ክትቀርብ ተኮይንካስ ምስ እከለ ተዓራሪኻስ ዝሓን እዩ ክትብል ክትብል ኣለካ እምበር፣ ስኢልካ ምስኡ ተዓራሪኽካ ናብ ጅባኻ ዝኣቱ ወይ ናብ ኣፍንጫኻ ድጎይ ተኮይኑ እንታይ ክትገብሮ ትኽእል? ሕጂ ኣብይ ኣሕመድ ርእዮሞም ኖ፣ ርእዮሞም ኩላትና ንርእዮ ነርና ኢና። ዋላ እቲ ዓንተይ ንነበረ ኩሉ ሰብ ትግራይ ትዕወት ዝብል ዝነበረ ሲ ስለምንታይ ኣብይ ኣሕመድ ንትግራይ ጭፍጭፋ ስለ ዝነበረ እዩ ማለት እዩ። ምስ ጨፍጨፋይ ኮይነስ ለውጢ ከምፅእ ተልካኒ ሲ ሕክምና ጥራይ እያ ክወስደካ ትኽእል። ምክንያቱ ናይ ጥዕና ማለት ብዛዕባ ለውጢ ከተምፅእ ትኽእል ዲኻ ኣይትኽእልን ኣይኮነ ንዓይ ክሕስበኒ ዝኽእል። ጥዑይ ድዩ ጥዑይ ኣይኮነን ዝብል እዩ ኣውቶማቲክ ዝመፀኒ ማለት እዩ። ሕጂ እሶም እዞም ኣሕዋትና ከምኡ ዝገብሩ መፍከል ማለት እንታይ ድዩ? ሓደ ሕብረተሰብ ኩሉ ፖለቲከኛ ክኸውን ኣይክእልን እዩ። ፀገም ማለት ሲ ዋላ ዘሎም ኣይንኽእልን። ብዙሓት ንፉዓት እዮም፣ ብዙሓት ህይወቶም ብግቡእ ዝመርሑ፣ ሓዳሮምን ሓዳር ናማቶምን ደብሉ ኣዝዮም ንፉዓት ስለ ዝኾኑ እንታይ ይበሃል ሕጂ ብዛዕባ ፖለቲካ ኢና ንዛረብ ዘለና ማለት እዩ። ኣብቲ ፖለቲካ ግን ከምቲ ዝበልናዮ ኩሉ ፖለቲከኛ ክኸውን ስለ ዘይክእል ሓደ ሓደ ግን ስቕ ኢሎም ከምዚ ሕልኖም ዝሸጡ ሰባት ከምኡ ኢሎም ይዕሽዎም ማለት እዩ። ምክንያቱ ኣብ ፖለቲካ ካብቶም ብሕልና ድመላለሱ እቶም ሕልኖም ዝሸጡ እዮም ዝበዝሑ ኩሉ ግዜ። ከምዚ በቃ ፃያይሲ ኣብ ሓደ ልምዕቲ ነገራት ዓብልካ ናይ ምውፃእ ዕድል ኣለዎ። ሕጂ ከምኡ ስለ ዝኾኑ እዮም እምበር ኣብይ ኣሕመድ ደኣ እሞ ኩላትና ርኢናዮ ኣብ ግዜና እዩ ተፈፂሙ። ገዛ ህዝቡ ምስ ናይ ካልእ ሃገር ሓይሊ ኮይኑ ዝጭፍጭፍ ሓይሊ እዩ ማለት እዩ። ዓቕሚ ድማ የብሉን። ልዕሊ ኩሉ ዓቕሚ እውን ክህልዎ ኣለዎ እኮ ክሕግዘካ ተኮይኑ። ዓቕሚ ከምዚ የብሉ እኮ ርኢናዮ ኮይና ኣብ 8 ወርሒ እዮም የሕፊሮሞ ማለት እዩ ነቲኦም ናይ ስርዓት ናይ ትግራይ ማለት እዩ። ስለዚ ስቕ ኢልካ ኣፍካ ንክትፅይቕ ኢልካ ምስ ዘይረብሑ ሰባት ምልፋን ቁልዕነት እዩ። ፖለቲካዊ ፅፍሒ ኣይኮነን፣ ሳቅስ ኢሉ ፖለቲካዊ ቁልዕነት እዩ ማለት እዩ። ያ ሓፈሻዊ ስሑት ምኽሪ እዩ ንዓይ፣ ስሑት ምኽሪ ብኩሉ ሓደ ዓቕሚ የብሉን። ከም ዝበልኩኻ ትግራይ ስዒሩ፣ ትግራይ ጥሒሱ ኤርትራ ክሃርም ዘኽእሎ ዋላ ሓንቲ የብሉን። ትግራይ ድማ ኣብቲ ከባቢ እንታይ መሲልካ ተጋሩ ዘየፍቀድዎ ኩናት ክዕወት ኣይክእልን። መጀመርያ ተጋሩ ክኣምኑ ኣለዎም። ተጋሩ ድማ ኣብዚ ግዜ እዚ ብህወሓት እዮም ዝግለፁ። ህወሓት ድማ ኣነ ብጣዕሚ ከምዚ ስቕ ኢሎም ስድራ ቤታውያን ኮይኖም እዮም ዝስምዑኒ። ማለት ክብለካስ ሓላፍነታውያን እዮም። እወ፣ ግን ከምዚ ንሪኦ ዘለና መኣዛ ሓወይ፣ ዋላ ኣብቲ ውሽጢ ትግራይ እውን ነንሕድሕዲኦም ዘይምርድዳእ ከም ዘለዎም ተመቓቒሎም ከም ዘለዉ ኢና ንዕዘብ ዘለና። ዋላ እዚ ዝካየድ ዘሎ መልእኽቲ ናይ ፅምዶ እውን ብህዝቢ ትግራይ 100 ካብ 100 ተቐባልነት የብሉን። ዝበዝሑ እኳ ደኣ ይነፅግዎ ኣለዉ ብዘይካ እቲ መሪሕነት ናይ ዝበዝሑ ነፅግዎ ኣለዉ። ዝበዝሑ ይኮኑ ነፅግዎ ዘለዉ እቲኦም ኣብ ፓወር ዘለዉ። እዋ። ብርሃነ እኮ ሲምቦል ናይቶም ኣብ ፓወር ዘለዉ እኳ እዩ። እሱ እኮ እዩ ዝኩሉ ንጌታቸው ረዳ ከም ሕበጥ ብዕቕ ኢሉ ብጥጎ ኢሉ ክጠፍእ ካብ ዓብይ ኣስተዋፅኦ ዝገበረ እኮ ብርሃነ እኮ እዩ። ኣነ ቀፃሊ እየ ፎሎ ዝገብሮ ነይረ። ዝክረኒ ቅድሚ ነዊሕ እዋን ትግራይ ሰብ ኣለዋ ክንብል ኮልና ስቕ ኢልና ኣይኮናን፣ ከም በዓል ብርሃነ ዝመሰሉ ስለ ዘለዋ ኢና ኢለስ ቅድሚ 6 ወርሒ ገለሲ ኣብ ፌስቡክ ፅሒፈዮ ነይረ። ኣብቲ ፈታናይ ዝነበረ ግዜ ብዛዕባ ጌታቸው ረዳ ትንክፍ ከተብል ኮላካ ምንቃፍ ማለት ኣባጅጎይ ከም ምትንካፍ መሲሉ ዝረኣየሉ ኣብ ዝነበረ ግዜ ንሱ እዩ ኣብ መቐለ ኮይኑ እዚ ሰብኣይ እዚ የለን ምሳና እንዳበለ እሞ ከዓ ብትሕዝቶ ስቕ ኢሉ ብስምዒት ዘይኮነስ ብርድኢት ዝፅሕፍን ድብጉትን ዝነበረ። እሱ ድማ ንህወሓት ከማንስ ብዙሕ እዩ ዝፀርፋ ነይሩ። ግን ክትብርትዕ ኣለዋ፣ ካብኣ ድሓይሽ ኦርጋናይዜሽን ዋላ ሓንቲ የብልናን ዝብል ዝነበረ ንሱ እዩ። ስለዚ ሲምቦል ናይ ህወሓት እዩ ንሱ። እቶም ካልኦት ግደፍዎ ኢሎም ኣለዉ እንዲዮም ከምዚ ዝበልናዮ ናይ ውልቆም ኣተንሽን ዝደልዩ፣ ናይ ውልቆም ጁባ ዝደልዩ ገለ መለ ኣለዉ። ትማሊ ዝበልዎ ሎሚ ዘይደግሙ፣ ተማሂርና ኢና ብዝብል ጥራይ ሰርቲፊኬት ሒዞም ኮለል ክብሉ ዝውዕሉ ሰባት ኣለዉ። እዚኣቶም ዋላ ሓንቲ ተቐባልነት የብሎምን። ምክንያቱ ባዕላቶም እዮም ከምዚ ዕቡድ ከልቢ እግሩ ይነክስ ዝዓይነቱ ባዕላቶም ዕላሞም ዝነኽሱ ሰባት እዮም። ንሳቶም ግደፎም። እቲ ኣብ ፖዚሽን ዘሎ ሓይሊ ግን ሓደ እንታይ መሲልካ ሕጂ ኩሉ ግዜ ሰኪሕና ስለ ዝኾንና ብዲክታተርነት ናይ ዲክታተርነት ብጣዕሚ ንፀልኦ ኮይና እምበር ኣብ ትግራይ እውን ሓደ ሽግር ከም ዘሎ ዝኾነ ኣብ ፖለቲካ ኣሎ ክትብል ሰብ ዝርድኦ ሓደ ነገር ኣሎ። ኣብ ትግራይ ኣብ ፖለቲካ ናይ ትግራይ ሓደ ዓብዪ ፀገም ዝፈጥር እቲ ዲሞክራሲ ዝበሃል እዩ። ነቶም ህዝቢ እቲ ዲሞክራሲ ቀዲምዎም። ኣብቶም ህወሓት ዝፈጠርዎ ዲሞክራሲ ብጣዕሚ ቀዲምዎ ነቲ ህዝቢ። ዲሞክራሲ ተቀዲምካ ከዓ የጥፋእካ እዩ። ትወድቕ ኢኻ። ኢትዮጵያ ትወድቕ ዝኸኣለት እኮ እሞ ሕጂ ኣብ ኤርትራ ዲሞክራሲ ስለ ዘየለስ ፅቡቅ እውን እዩ ኢኻ ትብለን ዘለኻ ዋላ? ኖ ኖ፣ ንዓሞ ዋ ግን ኣብ ኤርትራ እንታይ መሲልካ ዲሞክራሲ ኣብ ትግራይ እንድሕር ይስርንቆም ኣሎ ኮይነ ተማሂርካ ነርካሲ ዝቃወ ዝበሃል ሓቀይ ዝቃወ ተሎ ሽግር እዩ። ዝቃወ ዝበሃል ጠቕላላ ሃጠፍ ድማ ሽግር እዩ። እንታይ ዝበሃል እዩ? ባላንስ ክህልዎ ኣለዎ ሓቂ ነው። ኦኬ። እቲ ናይ ፖለቲካ ነገር ከዓኒ ምሕር ዲሞክራሲ ካብቲ ስነ ልቦና ናይቲ ህዝቢ ድሓልፍ ዲሞክራሲ እንተፈጢርካ ሓደገኛ እዩ። ሻዕብያ እኮ ዲክታተራት ጥራይ ኣይኮኑን። ኣነ ዲክታተራት ተዝኾኑ ሻዕብያ ደስ ምበለኒ። ሻዕብያ ግን ዲክታተራት ኣይኮኑን። ዲክታተር ዝበሃል ንሓደ መንግስታዊ ትካል ዝገልፅ እዩ፣ ንሓደ መንግስታዊ ኦርጋናይዜሽን ወይ ከዓ ንሓደ ፖለቲካዊ ውድብ ወይ ከዓ መንግስታዊ ውድብ ገለመለ እዩ ዝገልፅ። ሻዕብያ ግን ባዕልኹም ኳኹም ትድሕረቀካስ ዋላ እቶም ዝቃወሙስ ዲክታተር እዩ ኢሳያስ ዝብሉካ። እንታይ ዲክታተር ክኸውን ዳ ኢሳያስ ዳ ተራ ዓዋላ እምበር እንታይ ኣበይ ኣምፂኡ ዲክታተር ዝኸውን? ዲክታተር እኮ ንበዓል ቻይና ዝሃነፀ እኳ እዩ፣ ወይ ከዓ ንበዓል ሩስያ ሲ ትሪኣ ኣለካ ፈጥፈጥ ትብልና ኣላ ነዚ ኤውሮጳ። ካብ ሩስያ ንላዕሊ ዲክታተርነት የለን። ግን ዝተወሓደ ግን ብዝተኻእለ መጠን ግን ደሓን ዝኾነ ፅፍሒ ኣለዎም ማለት እዩ። ሻዕብያ ግን ዲክታተር ኣይኮኑ ገለ ኣይኮኑ፣ ሳክት ስቕ ኢሎም ተዋፂኦም ገለ መለ ትምህርቲ ምርዳእ ኣብዮም ማሕረስ ተሃኮዮም ተኣኻኺቦም ሓደ ብዓብዩ ከዓ ከም ዝበልኩ ከዓ እንተወይቲ ኤውሮጳ ከዓ ፅቡቅ ኣይገበሩናን። ነቲ ዝነበረ ናይ ኮሚኒዝም ስርዓት ንምጥፋእ ዝፈጠረኦም ገለ መለ ዕጥቅን ስንቅን እንዳሃባ ዘበልኦም እዮም እምበሪ ዋላ ሓንቲ ፖለቲካዊ ኦርጋናይዜሽን ኣይኮነን ትረፈ ዲክታተር ክኾኑ። ግን እቲ ናይ ህወሓት እናምፂናዮ ዝተኣታተውዎ ዲሞክራሲ ብጣዕሚ እዩ ክስታይ ገይሮም። ሕጂ ንዑ ተጠቂሞም እቶም ኣብኡ ዝሪእኻዮም ደጭበርብሩ የጭበርብሩ፣ ግን ትሕዝቶ ስለ ዘይብሎም ከዓ ከይዶም ከይዶም ባዕላቶም ይወድቁ ገለ መለ። ስለዚ እዚኦም ህወሓት ዘይፈቀድዎ ኩናት ናብ ኤርትራ ክሓልፍ ኣይክእልን፣ ንሶም ከፍቅዱ ኣለዎም። ስለዚ እቶም ኣሕዋትና እቶም ኣብቲ ኣዲስ ኣበባ ከይዶም ሓንሳብ ዝሰኣሉ ሓንሳብ ዝስዕስዑ ዝረኣኻዮም ስቕ ኢሎም መዳኸሚ እዮም። ነቲ ቃልሲ ንኸይዕወት ነቲ ኣብ ደገ ዘሎ ህዝቢ ኣብ ከምዚ ኦርጋናይዜሽን ፈጢሩ ቁመናን ቅዋምን ፈጢሩ ፖለቲካዊ ንቕሓት ሓፍ ከየብል ባይታ ወሪዶም ኣለዉ ብዝብል ስቕ ኢሉ ብስእልን ብራርያ ቃላትን ክደዓዓስ ብከምኡ ክፀናናዕ ገለመለ ዝገብሩ ስቕ ኢሎም ናይ ቃልሲ ፃህያይ እዮም ንሳቶም ግደፉ እምበር ዋላ ክንዲ ዝሃለወ ኦርጋናይዜሽን ተዝህልዎም ከማንሲ ህወሓት ዘይፈቀድዎ ኩናት ኣነ ርግፀኛ ደጊመ ክነግረካ ህወሓት ዘይፈቀድዎ ኩናት ሓደ ክጅመር ኣይክእልንን፣ እንተተጀሚሩ ድማ ክዕወት ኣይክእልንን። ስለዚ እዚ ዝካየድ ዘሎ ምትእኽኻብ ምንቅስቃስ ኣብ ውሽጢ በዓል ኣዲስ ኣበባ ሲ ትርጉም የብሉን ኢኻ ትብለን ዘለኻ? ትርጉም ዝበሃል የብሉን። ስቕ ኢልካ ፅላለ እምበር ኣነ እኮ ተፀሊለ እኮ ነረ ንዑ ምስ ረኣኹ ኣነ እኮ ንዑ እኮ 2 ዓመት መሊአ እኮ ሓበሬታ ሂበ። መጀመርያ ዝወረደሉ ሓደ ሓውና እዚ ጌጋ እዩ ጌጋ እዩ ዘይከውን ኣይንግበር ኢለሲ ብፍላይ ሽዑ ብጣዕሚ ኣክቲቭ ስለ ዝነበርኩ እቲ ናይ ብሩህ መፃኢ ካብቲ ናይ ማለት ዋላ ሕጂ ኮንትሪቢዩት ገብረ ግን ኣብቲ ናይ ፅፍሒ ናይ ስራሕ ግን የለኹን። ሽዑ ኣብቲ ዝለዓለ ናይ ምንቅስቃስ ፅፍሒ ናይ ስራሓት ኣብኡ እየ ነይረ። ሕጂ እቶም መንእሰያት ክትረኽቦም ትደሊ ትምህርቲ ይመፅእ ዝኾነ እንታይ ይበሃል ምሽ እዝኖም ናብኡ ስለ ዝገብሩ ስታይ ይኾኑ ይዝሕትሉ። ኣንታ እዚሲ ኣይከውን እዩ ናብ ዘይከውን ካብ ዘይከውን ተስፋ ካብ ዝህበካ ሓቀኛ ነግሪ ተስፋ ዝቆርፀካ ይሓይሽ። እዚ ከምዚ ዓይነት ዘይከውን ተስፋ እኒበልዎ ኢለሲ ክንደይ ፅዒረሉ እየ። ዋላ ስቕ ክብል ተበልኩ ከማን ስምዒተይ ይስዕረኒ ነይሩ፣ ብዙሕ ፀገም ከማን ይፈጥረለይ ነይሩ። ግን ብድሕሪኡ ድማ መሊሶም ከይዶም ጓይላ ወሲኾምሉ ከዓ ሽዑ ጥራይ ስእሊ ገለ እዩ ነይሩ። ሕጂ ግን ጓይላ ወሲኾምሉ ሓደ እዋን ሪኢኻዮም ካብኡ ስዕስዑ ገለ መለ ነይሮም ስእሊ ገለ መለ ወሲኾምሉ እዚ ዋይ በቃ። ስለዚ ሲ ኣብ ኢትዮጵያ ኮይንካ ምቅላስ ኣት ኦል ዋላ ትግራይ እንድሕር ሕጂ ኢዳ ናብ ህግደፍ ክትዝርግሕ ፈቲና ወይ ጀሚራ ከም ዘላ ንሪኦ ዘለና መገዲ ናይ ፅምዶ ሲ እቲ ተቃዋሚ ኣካል ሲ መሬት ዝበሃል የብሉ፣ ባይታ ዝበሃል የብሉን። ኦኬ። ባይታ እኮ የና ሓወይ እንታይ ድዩ ስቕ ኢልና ኮይና እቲ ናይ ተመክሮ ሕፀት ከም ዝበልኩኻ ኮይኑ እምበሪ ባይታ መጀመርያ ኣብ ርእስኻ እዩ ዝፍጠር። እንድሕር ኣብ ርእስኻ ንስኻ ማእኸል ስሕበት ፈጢርካ እቲ ባይታ ባዕሉ ናባኻ ዝመፅእ ባዕሉ ናባኻ ዝመፅእ። ንሕና ግን ግድን ኣይኮንካን ሕጂ ይብሉ እንዲዮም ይዕሽዎም ከምኡ ኢሎም እከለ ትእመንዎ ስቕ ኢሉ ኣብ ዓራት ኮይኑ ዝዛረብ ስቕ ኢሉ ኣብ ገዝኡ ኣብ ኮቦርታ ኮይኑ ዝዛረብ ገለ ይብልዎም ኖ። ሕጂ ኣብ ኮቦርታ ሃሉ ኣብ ዓራት ሃሉ ኣብ ዝሃለኻ ሃሉ እቲ መልእኽቲ እዩ ክስማዕ ዘለዎ። እቲ መልእኽቲ ትሕዝቶ ተልዎ ፀገም ኣይኮነን። ሕጂ እንድሕር ደኣ ትሕዝቶ ዘለዎ ኦርጋናይዜሽን ፈጢርካ እስራኤል እኮ ትፈልጥ ኢኻ፣ እስራኤል ኣብ ደገ ኮይኖም ሰሪሖም እኮ ወናሃታ ኣብ ደገ ኮይኖም ኣብ ኦቨርታይም ኣብ ትርፊ ግዜኦም በቃ ስማርት ዝኾነ ሓሳብ ፈጢሮም ብጣዕሚ ስትሮንግ ዝኾነ ኔትወርክ ፈጢሮም ኣብ መወዳእታ ናብ እስራኤል ተፃዒኖም ከይዶም ማለት እዩ። ሕጂ እንድሕር ደኣ ከምኡ ገይረን ፅዒኖም ክኸዳ ከለዋ ግን እቲ ትሕዝትኦም ስለ ዝረኣዮም እየን በዓል ኣመሪካ እውን እንተ ሰፊሮም ንዓና ኣገደስቲ እዮም ንዖም ከዓ ክነብሩ ይኽእሉ እዮም ብዝብል ማለት እዩ። ሕጂ እቲኦም ኣብ ትግራይ ዘለዉ ድዮም ኣብ ገለ ዘለዉ እንድሕር ደኣ ብጣዕሚ ብሱል ዝኾነ ሓሳብን ብሱል ዝኾነ ኦርጋናይዜሽን ፈጢርካ እንድሕር ሪኦም ካብ ጀርመን ክላ እዚኦም ኣብዚ ዘለዉ ምሳና ክረዳድኡ ይከኣሉን ናቶም ዓለም ካልእ እዩ ናትና ራእይ ካልእ እዩ። ስለዚ ንዕስኹም ኢሎም ሲ ባዕላቶም እዮም ዝመፁኻ ከይፀዋዕካዮም እዮም ባዕሎም ዝኩሕኩሑኻ ማለት እዩ። ሕጂ ግን እቲ ትሪኦ ኣለኻ እንታይ ይገብሩ ኣለዉ ንዓቶም ድስኣላ ንዓቶም ዝስዕስዓ ተረኪቦም በቃ ኢሎም በቃ ሆሽሽ ይብሉ ማለት እዩ። ሕጂ ኦይ ካብ ምዝባዕ እዚኣቶም ይፅናሖም እዚኦም ምስቶም ኣብ ባይታ ዘለዉ ሰባት ምስኦም ንምከር። እቲ ሕዚ ዘሎ ኩነታት እውን በቃ ብጣዕሚ ኣዝዩ ፀቕጢ ፈጠራይ እዩ። ስለዚ ንሕና ከዓ ፀቕጢ ንፈጥር እንተኮይንና ኣልያንስ ክንፈጥር ኣለና ኢሎም ምፅማዶም ኣነ ብጣዕሚ ፈትዮ እምበር ከም ዝበልኩካ እዩ እቲ እንኮ መፍትሒ እቲ ናይ ኤርትራ ሽግር ይኹን ናይ ትግራይ ሽግር በቶም ኣብታ ዝሪኢኻዮም እቶም ህወሓት ዝበሃሉ ዝኾነ ኤርትራዊ ክባራ ዘየሎም ዝውዕል ብኣቶም እዩ ዝፍታሕ። ብኦም እንድሕር ዝፍታሕ ተኮይኑ ግን እዩ መጀመርያ ንሶም ሕጂ ህላዊኦም እዮም ኣረጋጊፆም ዘለዉ። ቀፃልነቶም እኮ የረጋግፁ ኣለዉ ከማ ዝሪኢኻያ። ህላዊኦም ግን ካብታ ንዕኦም ዝረኣዩ 10,000 ዶ 10 ሚልዮን ዝበሃል ዝነበረ ወፂኦም ህላዊኦም ኣረጋጊፆም ኣለዉ ማለት እዩ። ቀፃልነቶም ግን ከረጋግፁ ኣለዎም እንድሕር ደኣ ንዕኦም ኮይኖም ነቲ ከባቢ ክኾኑ ተኮይኖም ማለት እዩ። ቀፃልነቶም ከረጋግፁ ኮይኖም ድማ ፓወር የድልዮም ነይሩ። ፓወር ድማ ስኢልካ ይርከብን እዩ። ሕድገታት ጌርካ ኣልያንስ ፈጢርካ እንተወሓደስ ከይትሃርሙና ከይንሃርመኩም በዚ ዝመፁ ፀላእትኩም ኣይከነሕልፎም ኢናን ንስኹም ከዓ ብኡ ኮይንኩም ኣይትተኩሱን ኣባና ዝብል ኣግሪመንት ክገብሩ ኣለዎም ማለት እዩ። ስለዚ ኣነ ብከምዚ እየ እዚኦም ሲ በቃ ክድሕኑ ኣለዎም፣ by any means ክድሕኑ ኣለዎም። እንተስ ምስ ፋኖ እዮም መኺሮም፣ እንተስ ምስ ሻዕብያ መኺሮም፣ of course ድሒኖም እንድዮም፣ ግን ቀፃልነቶም ከዓስ ከረጋግፁ ኣለዎም። እንድሕር ቀፃልነቶም ኣረጋጊፆም ድመ ተመይቱ ጠፈጠፍ እዩ። እቲ ብድሕሪት ዝመፅእ ዘሎ ህዝቢ ግን ክረህወሉ ይኽእል እዩ። ምክንያቱ መፍትሒ ናይ ራህዋ ኣብ ኣቶም ኣላ። ኣነ ይሪኣ ኣለኹ እዛ መፍትሒ እዚኣ። ኣብቲ 8 ወርሒ ጠፊኦም ዝመሃለሉ ዝነበረ እውን እታ ናይ ብርሃን መፍትሕ ይሪኣ ስለ ዝነበርኩ እየ እምበር እንታይ ደኣ ሳትላይት ኣይነበርና ገይነበርና። ግን እቲ ኦርጋናይዜሽን ናቶም ከምቲ ዓንተዮ ዝበልኩኻ ርትዓውያን እዮም፣ ርትዓውነት ኣለዎም። ንሱ እዩ ካብ ፓወር ዝኾኖም ኩሉ ግዜ እምበር ኣፅዋር የብሎም ክልል እዮም። ካብ ከላሽን ዝሓለፈ ኣፅዋር እኮ ኣይፍቀደን ሓንቲ ክልል። ከላሽን ሒዞም ግን እታ ዋና ኣፅዋሮም ግን እንታይ እያ ነይራ? እቲያ ርትዓውነት፣ እቲ ሓቀኛ መስመር ዝብልዋ ንሳቶም ማለት እዩ። እቲ ሓቀኛ መስመር እዚኣ ከዓኒ ኣብ ትግራይ እንድሕር ሓቀኛ ክትከውን ኮይና ኣብ ኤርትራ ትፈጥሮ ጨረርታ ንህዝቢ ኤርትራ ተስፋ እዩ፣ ንሻዕብያ ድማ ጥፍኣት እዩ። ስለዚ እዮም ኩሉ ግዜ ሻዕብያ ከጥፍዋ ሒኽ ድብሉ። ኣብታ መቐለ ኮይና ጨረር ተኢላ ንዓና ሰላም ኣይትህበና። ዘስዋ እኮ ኢሳያስ ፖለቲካዊ ሕፅቦ ከነካይድና እኮ ኢልካ። ንምንታይ እዛ ጨረርታ እዚኣ ጨራ ብርሃን ናይቶም ህዝብታት ምዃና ይፈልጣ እዩ። ኢሳያስ ከዓ ህዝብታት ክነብሩ ኣይደልን እዩ። በቃ እናትሪኦ ዝደለኻ እዩ። ኣይኮነን ህዝብታት ክነብሩስ ንባዕሉ ከማንሲ ኮንጎ ገይሩ ሓደ ራእይ ዝበሃል ዘይብሉ ሓደ ድፉን ረሳሕ ክዳን ድውርሆ ኮንጎ ጫማ ደስ ዝብሎ ስቕ ኢሉ ክፉእ ዓይነት ሕንጉጉ ሰብ እዩ ማለት እዩ። ስለዚ ከም በዓል እዚኣቶም ዋላ ለንቀነ ሓንቲ መስሓቕ ነገር ነራ ትገርመካ። ኣወል ሰዒድ ምስ ተራኸበ ምስ ብርሃነ እንታይ ኢልዎ? እዛ መድህን ትበሃል ጓልሲ እንታይ ክንገብራ ንኽእል ኢልዎ ማለት እዩ። ረዮ ወያነ መዋእሎም ምስ መድህን ኣለዉ ዝበሃል ባንዳታት ኣኻኺባ እንዳጨፍጨፈቶም ስቕ ኢሎም እዮም ዝርእዎ። ዋላ ሓንቲ ፀገም ኣይፈጠረትሎም። እቲ ህዝቢ ባዕሉ ክኽዕዎም እዮም እቶም ሰባት ናብ ቃልዕ ተውፀም ኣላ ፀገም ኣይኮነን ኢሎም ስርሖም ይገብሩ ነይሮም ማለት እዩ። ባይዘዋ ንዕኦም ትሕግዞም እያ ነይራ። በቲ ሓደ በቲ ሓደ ሳኳ ዋላ ቁሩብ ነዚኦም ናይ ኤርትራውያን እንታይ እባ ሰሚዓ ሓንሳብ ብ11 ለካቲት የኽብር ነይራ ፀገም ጀሚራ ነይራ እንድያ። ግን ንሳቶም ግን ደሓን ትኹን ኢሎም ምስ ዝኾነ ሰብ ክሓድሩ ከም ዝኽእሉ ኣሚኖም ስቕ ኢሎም ርእይዎ ነይሮም። ኣስመራ ኮይኑ ግን ኣወል ስዒድ ፀሊእዋ ትፈልጥ። ሕጅስ በየን ከነጥፍኣ ንኽእል ኢልዋ። ምክንያቱ ሲስተም ነንበይኑ እዩ። ናይ ህወሓት ሲስተም ሰብ ደስ ዝበሎ ይዛረብ ክሳብ ኣግረሲቭ ኮይኑ ቡምባ ደይደርበየ። እቶም ናይ ሻዕብያ ግን እትረፍ ኣብ ኣስመራ ከምኡ ዓይነት ጭራ ብርሃን ወይ ከዓ ሓሳቡ ዝገልፅ ነፃ ፕረስ ዘለዎ ሰብ ክርእዩ ኣብ መቐለ ከምኡ ዓይነት ሰብ ክርእዩ ደም እዩ ዝሰኽሮም ማለት እዩ። ስለዚ ኣብ ቀዳመይቲ ርክቦም ምስ ብርሃነ ንመድህን ከመይ ክንገብራ ንኽእል ኢልዎ ማለት እዩ። ዓቕሚ ተዝረክብ ቀንፂልዋ ምሓደረ ማለት እዩ። ሕጂ ነዚኣ እዮም ሻዕብያ ዝፀልኡ። ኣነ ከዓ ነዚኣ ፈትየ ዘለኹ። እዚኣ ክትህሉ ኣለዋ። እዚኣ ጭራ ብርሃን እዚኣ ዝኾነ ሰብ ናብ ቃልዕ ወፂኡ ሓሳቡ ክገልፀላ ዝኽእል ትካል ክትህሉ ኣለዋ። ክትህሉ እንተኮይና ከዓ እዚ ምስ ፋኖ ትምከር። ምክንያቱ ፋኖ ቀፃልነት ክህልዎ ኣይክእልን እዩ። ምክንያቱ እቲ ኦርጋናይዜሽን ናይ ፋኖ ንፈልጦ ኢና። እቲ ናይ ሻዕብያ ኦርጋናይዜሽን ንባዕሉ ንፈልጦ ኢና። ኣብቲ ቅድም ሓረስቶት እኽሊ የእትዉ ስለ ዝነበሩ፣ ምሁራት ዳዓቕሞም ኣበርክቶ ይገብሩ ስለ ዝነበሩ እዮም ሻዕብያ ዝነብሩ ነይሮም። ሕጂ ግን ሓረስታይ ተበታቲኑ እዩ፣ ሃገር ጠሊሙ እዩ፣ ህዝቢ ተበታቲኑ፣ ሃገር ዓንዩ። ሓቀይ ዋላ ሓንቲ ሻዕብያ ቀፃልነት የብሎምን። ከይዶም ከይዶም ባዕሎም ዋላ ክጠፍኡ ይኽእሉ እዮም። ምክንያቱ ዋላ ሓንቲ የብሎምን። ሓንቲ ድማ I think እዞም ሻዕብያ ኣይፈለጥካዮም ዘለኻ። ዋይ ፈልጦም ንፈረቓ እዚኦም መተዓብይተይ እኒኦም። ትፈልጥ ዲኻ? ክደው እኳ ኢና ንሕና ዓቢና። ኣነ እኮ ካብቶም ካብ ሻዕብያ ውልድ ክብል ፀገም ዝረኸብኩ ሰብ እኳ ትፈልጥ ዶ? ሻዕብያ ንዓይስ መተዓብይቲ እዮም። ሻዕብያ ንዓይስ በቃ ከምዚ መተዓብይቲ ዓይነት እዮም። ካብ ምስ ሰብ ዝወዓልኮ ምስ ሻዕብያ ዝወዓልኮ በዝሕ ይፈልጦም እዩ። ከምዚኦም ዓይነት ስቕ ኢሎም ልኡኽ ሓሊቦ ዋላ ሓንቲ። ሕጂ ሰብ እንታይ ትብለካ መሲልካ? ንተጋሩ ስለ ዝጨፍጨፉ፣ ስልጣን ስለ ዘበሉ፣ ገለመለ ስለ ዝቆፀሉ ገለሲ ይቆፅልዎ። ምክንያቱ ናትካ ደም እኒኦም ደብል ዘሎ። ሕጂ ግን ደም የብልካን። ደም ዘለዎ ኤርትራዊ ኣሎ ኤርትራ ኣብዚ ግዜ እዚ ደም የለን። ቁርዲድ እኮ ክነብር ተኮይኑ ሓንቲ ላም እንዳበልዐ ክነብር ተኮይኑ ሰላም ብሂወት ክትህሉ ኣለዋ። እታ ላም እንተመይታ ግን ትቆርዲ ዋላ ይመውት እዩ። ሻዕብያ ከዓ ህዝቢ ቀቲሎሞ፣ እቲ ህዝቢ ስለ ዝቀተልዎ ሓዊልካ ዲኻ ኮንካ ስድራካ ትኣል ዘለካ ዮናታን? ክሳዕ ክንደይ ኢኻ ክትሕውል እሞ? ኩሎም ንረብሓ ዋላ ወዲቆም ኩሎም ክሞቱ እዮም መወዳእቱ። ኩሎም ተመይቶም ከዓ ሻዕብያ ከዓ ክመውት እዩ። እቶም ተረፉ ዘርኢ ክኾንና እንተኮይኖም ግን እቲ ናይ ህወሓት መስመር ክቕፅል ኣለዎ፣ ክድሕን ኣለዎ። እሱ እንድሕር ድሒኑ ህዝብና ከዓ ጠፈ ጠፊኡ እቲ ዝተረፈ ግን ዘርኢ ክኾነና እዩ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና መኣዘ ሳህለ ኣባል ብሩህ መጻኢ ካብ ከተማ ጊሰን ጀርመን እዩ ጸኒሑ። መኣዘ ሓወይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ብጣዕሚ ከመስግነካ ፈቱ ስለቲ ወርቃዊ ግዜኻ ማለት እዩ ዝሃብካና ዕድል። እስከ ገለ ዝተረስዐ ተሎ ወይ ክትብሎ ትደሊ ወይ ተመሓላልፎ ትደሊ መልእኽቲ እንድሕር ኣሎ ኮይኑ እታ ማይክሮፎን ናባኻ ገድፋ እየ። ብወገነይ እተን ዝነበራኒ ሕቶ ወዲኤ ኣለኹ። ብጣዕሚ የቐኒልና። ማይክሮፎን ናባኻ። እዋይ ሎሚ ዓቂ ሓይሽ ኣዘንጊዕካኒ እኮ ኢኻ። ከምዚ ትማሊ ጥራይ ያታ ምዕለልና እኮ ገይልካንስ ከምዚ ብዙሕ ክስታይ ይመስለኒ ነይሩ። ሕጂ ሎሚ ሃንደበት ደው ኢልካለይ ዝኾነ። ኣይኖ ኣይኖ። ምስኮም ሓሳባት ክንደይ ሕጂ ዳምዳም ኢልካ ጌጋ መልእኽቲ ከይነሕልፍ ከዓኒ። ሓፈሻዊ ግን ስቕ ኢልና ኔጌቲቭ ጥራይ ኣይንኹን። እቲ ዘሎ ፅምዶ ብንቕሓት ክተሓዝ ኣለዎ። ኣነ ካብኡ ዓብዪ ተስፋ እዩ ዘለኒ። ብንቕሓት ጥራይ ክተሓዝ ኣለዎ። ብንቕሓት ክብለካ እቲ ፅምዶ እንዳኸደ ብዝኸደ ብልዕልነት ማለት ኣብ ኮምፕሮማይዝ ከይወርድ ኣነ ስክፍታ ኣለኒ እንድዩ። ኣብ ኮምፕሮማይዝ ተወሪድካ እንድሕር ዳ ንሻዕብያ ሚዛን ማዕሪኻ ተሂብካዮ ከይዱ ከይዱ ከምታ ንሃይለ ድሩዕ ደጥፎ ከም ንጴጥሮስ ሰሎሞን ዘጥፎ ወይ ከምዛ መን ኢኻ ስበ ዝሰወሮ ከምኡ እዩ ዝገብረካ። ምክንያቱ ኣየፍቅደሎምን እዩ። ብመሰረቱ እውን ብኩራት ናይ ፖለቲካ ዘለዎም ዋላ ተዘይደልይዎ እውን ኣፍልጦ የብሎምን። ብዙሕ ፀገም እዩ ዘለዎም። ሕጂ እቲ ፅምዶ ግን ብንቕሓት ክህሉ ነይርዎ። ከም ዝበልኩ ካብ ዓብኡ ኣብቲ ቻናላት ናይ ትግራይ ክኸውን ኣለዎ። ብሓቂ ሓቂ ንምዝራብ ንሳቶም ኮይንካ ዝሓልፍ ዝግብኦ መልእኽቲ ይመስለኒ። እቲ ፅምዶ ግን ብልዕልና ናይቶም ተጋሩ ክኸውን ኣለዎ። ርእሶም ፖለቲከኛታት እዮም። ንሕና ከዓ ፖለቲከኛ እዩ ዘድልየና። እዚኦም ናይ ሻዕብያ ከም ዝበልኩ ኣነ ፅሊኦም ኣይኮን ኣቦታተይ እንድዮም። ተጋሩ እንታይ ክፈልጦም ብቆልዓይ ካብቲ ባድመ ዝሰጎጉኒ መፁ ከለኹ እውን ብሱዳን እየ መፅየ ኣይፈልጦምን ከማን ኣብዚኣ ኣብዚኻ ዝፈልጦም ግን ርትዓውነት ግን ኣብቲ ሃሉ ኣብቲ ሃሉ ሓደ የፅረፍካ ሓደ ይህረምካ ሓደ ይሰዓምካ ሓደ የፍቀርካ ንሱ ይኮን ርትዓውነት ካልእ እዩ። ኣነ ብካልእ እየ ዝሪኦ። ሕጂ እቲ ልዕልና ብናቶም ልዕልና ተዛዚሙ ንኩላትና የዋፅኣና እዩ። ንሕና ድማ ኣብኡ ኮንትሪቢዩት ክንገብር ኣለና። እቶም ሰባት ርክብኩም ፅቡቅ እዩ ኣይንፃብኦ ኢናን ግን ብውሕልነት ክኸውን ኣለዎ። ሻዕብያ ዘይትፈልጥዎ ኣይኮን ንሕና መታዕቢቱ ብርሃን ክርኢ ዘይደሊ ብርሃን ተርእዩ ዝሃድም ነዛ ብርሃን ዝኾነት ዓለም እንዳፈከረላ ዝሓድር ሓደ ፀልማት ዝፈቱ ስኢሉ ሕንጉጉ እዩ እሞ መኣዛ ዓርከይ እዞም ሻዕብያን እዞም ወያነን ፅቡቅ ገይሮም ዝፋለጡ እዮም ከይተወለድካ ከለካ ቀደም። ና ና ና ና ግደፍ ግደፍ። ንምንታይ መስለካ? ሕራይ ሕራይ ድሓን ወዳዮ ግደፎ እሱ። ኣይትሕሰብ ሰብ ይፋለጡ እዮም እናበለ ኣብ ሓደጋ ዝወድቕ ንምንታይ ደይፋለጥ መሲልካ? መለስ እዩ ሓደ ዝፈልጦም ነይሩ ንስኻ ከይዱ ኩሉ ሰብ ኣይፈልጥን እዩ። ቀደም ቅድሚ ናፅነት ቅድሚ ኣብዚ ሕጂ ፓወር ምድያቦ ፅቡቅ ገይሮም ይፋለጡ እዮም። ምፍላጥ እሞ እንታይ ድዩ መሲልካ? ብሓንሳብ ኮይኖም ተቃሊሶም እዮም። ብሓንሳብ ኣብ ሜዳ ነይሮም እዮም። ንረሳዕዮ። ኣንታ ዮኒ ግደፍ እንዶ ምፍላጥ ትርጉሙ ብዙሕ እዩ። ምፍላጥ ስኢልካ ብስም ምፍላጥ ኣይኮነን ምፍላጥ እንታይ ኣይኮነን። ሻዕብያ እዚኦም ወያነ ብሓቂ ትረኽብ ትፍሪ እናበሉ ሲ እቶም ሻዕብያ ንባዕሎም እቶም ኣብቲ ውሽጢ ሻዕብያ ንብሩ ሻዕብያ ዘይፈልጥዋ መሳይከን ስጋብ ሎሚ ይህልም የብልዋ መፅሓፍ ፅሒፍና ድሉ ተመሊሾም ናብኡ ደብረ ክብሉ ዘይርድኦም በቃ ሕጂ ጥንቀቁ ኣለዎም። ንሕና ከዓ እዚኦም ኣብዚ ደንበ ፍትሒ ዘለና ከዓ ብዙሕ ክንሰናበድ የብልናን። ብኣ እዚኦም ካብ ተላፎና ንሕና ከዓ ዋ ሕጂ ሲ ብጣዕሚ ኣሰካፊ ነገር ነይሩ። ነቲ ሒዞሞ ዝነበሩ ዲፕሎማሲ ርክባት ሲ ንዕኡ ገዲፎምስ ስለ ዝተራኸቡስ ናብ ኣብይ ኣሕመድ ንኸይድ ናብ ዝብል ተስፋ ምቁራፅ በፂሖም። ከምኡ ግን ኣይክኾን ኣይግብኦን እዩ። እንታይ ዳ ኦኬ መፂኹም ኣለኹም ናብ ቦታና መፁና ከለኹም ግን ሰብ ኮይንኩም እምበር ከምቲ ዝነበረ ድንቁርናኹም ሒዝኩም ኣይትምፁና ኢሎም እዮም ኣብቲ ዝነበረ ውድብ ክረዳድኡ ዝግብኦም። ድሕሪ ስቕ ኢሎም ትንዕምኒ ኢሎምኹም ንሕና ኣብ ጎንኹም ኣለና፣ ህዝቢ ኤርትራ ኣብ ጎንኹም ኣሎ ኢሉ ኣብ ጎኒ እቲ ፍትሓዊ ዝበሃል ስርዓት ትማሊ ጠፊኡ እናተባሃለ ከሎ ጥፍ እናተባሃለና ክህሉ ኣለዎ ዝብሎ ዝነበርና ኣብኡ ክንከውን ኣለና። እቶም እንታይ ዝበሃላት ይሪኦም እየ ኣለዉ ናይ ጥሙሕ ናይ ውልቆም ጥሙሕ ዘለዎ ወዲ ናይ ፖለቲካ ፀገም እንታይ ድዩ መሸጣ ክብል ከይብለካ እምበሪ ናይ ውልቆም ኢንተረስት ዘለዎም ሰባት ኣለዉ። እዞም ሰባት እዚኣቶም ዝኾነ በዓል ስልጣን እዩ ዘድልዮም። ምክንያቱ ስልጣን እዩ ድሌቶም። ዝኾነ በዓል ስልጣን ከዓ የድልዮም። እቲ ናይ ብሓቂ ለውጢ ዝደሊ ግን ስልጣን ኣይኮነን ዘድልዮ፣ ፖለቲካዊ ራእይ እዩ ዘድልዮ። ስለዚ እቲ መንእሰይ ክጋገ የብሉን። ዝተወሰኑ ሰባት ከምዛ ናይ ኣብይ ኣሕመድ ማይክ ድሕዙላ ባንዳ ዝክደኑላ ስልጣን ስለ ዝደልዩ ጥራይ ኣብ ኣብይ ኣሕመድ ሸለው ስለ ዝበሉ ሓቂ ክመስሎ የብሉ፣ እቲ መንእሰይ ክጥንቀቕ ኣለዎ ክብል ደሊ ማለት እዩ።